ህዝቢ ንምግዛእ ዝቐርብ ዝኾነ ምኽንያት ንጹግን ተሰዓርን እዩ። ምድሪ ተላገ ከም ዓይኒ መርፍእ ኩሉ እንተጸበበ፣ ኣዱ ተብሎ ሓጹር ፈንጢስካ፣ ናይ ኩሉ መስርሕ ናቢስካ ጨቢጥካ፣ ተጋዳላይ ዝብሎኻ እንታይ እዩ ፍጥረታይ? ምድርን ሰማይን እንተተላገ፣ ከም ዓይኒ መርፍእ ኩሉ እንተጸበበ፣ ኣዱ ተብሎ ሓጹር ፈንጢስካ፣ ናይ ኩሉ መስርሕ ናቢስካ ጨቢጥካ፣ ተጋዳላይ ዝብሎኻ እንታይ እዩ ፍጥረታይ? ከም ወዳ ኣታ ዘይትገድፉና፣ ኣታ መን ኢኻ እታ ትድውል ዘለኻ? እቶም ትድውሉ ዘለኹም ስንት እዋንኩም ኢኹም ትድውሉ? ሰላም ከይበልና? ትቕመጥ ሓንሳብ ዓመት ብረትካ ትሕለቅ መንኩበይ ረብሪቡ ወፂኡ ኣይፈልጥ። ከምቲ ዕወት ኣብ መንገድኻ ኣይገብር። ከምቲ ዕወት ታምን መሊስካ ተሓንን። ብትዕቢት ዓዊሮም ቡምባ ረጊጽዎ፣ ንጉሱን ጥበብካ ብባጫ ንዒቖ። ከም ወራዶ መርዓ ኮና ኣበሉ መጽዮም፣ ካሓኩኻ ኮቱ ካብ ስሪ ናይ ዓለም። ካሓኩኻ ኮቱ ካብ ስሪ ናይ ዓለም። ካሓኩኻ እምበር ኮቱ ካብ ስሪ ናይ ዓለም። ስምረት ምስግና ናምበር 1፣ ዮርዳኖስ ገብራይ ናምበር 2፣ ናርዲ ኢሳያስ ኣፈወርቂ ናምበር 3፣ ተስፋ ማርያም ናምበር 4፣ ማይክል ደሴት ናምበር 5፣ ሰናይት ኣፈወርቂ ናምበር 5፣ ሚሉ ኦይል ናምበር 6፣ ደበሳይ ጸጋይ ናምበር 7፣ መብራት ሃይለ ናምበር 8፣ ሃብቶም ክፍላይ ናምበር 9፣ ምላሽ መርሃዊ ናምበር 10። ሰላም፣ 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 ሰላም ኩልኹም። ገነት ወልዱ፣ ቴድሮስ ሚካኤል፣ ህግደፍ በዓል ዓቕሊ። ሰላም ኩልኹም ብጾት ብሓበራ። ብቐይሕ ኣምላኻን ትርፎ ክላሓስ ጀነራላት ሶቭየት ኣቢልካያ ሃነን ውጥን ናይ ክረምሊን ጌርካዮ ውጥን ናይ ክረምሊን ጌርካዮ ኪነን ዋጋ ናይ ዝኩሉ ካሕሳ ናይ ዝኩሉ ሓፋይ ተበደሎ ኣብ ሻኻ ሓርነት ትሕምበለላ ራህዋ ኣስላ ያሲን፣ ተስፋዬ ክፍለጽዮን፣ ራህዋ ንፈሰላስ ሓንቲ መዓልቲ ላ ወዲ ሓይላስ ዓሰብ፣ ራህዋ ንፈሰላስ ሓንቲ መዓልቲ ላይ። ኣልዓረብ መስፍን ክብሮም። ኣወ ሳህል ወዲ መልከ። ሰላም ብጾት ኩላኹም፣ ኩላኹም ብሓፋሽ። ሰላም፣ ሰላም፣ ሰላም። ፋይዳ የብሉን ንሱ ሓናኒ ሓዲ ወሳኒ። ፋይዳ የብሉን ንሱ ሓናኒ ሓዲ ወሳኒ። ፋይዳ የብሉን ንሱ ሓናኒ። ኣብ ዓለም ዝለዓለን ዝኸበረን ህዝቢ እዩ። ሰላም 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 ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም? ከመይ ኢልኩም ኣምሲኹም? ከመይ ኢልኩም ቀኒኹም? ከምቲ ወትሩ ሰላም ከም ትብሉ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ። ኣብ ዓለም እቲ ዝኸበረ ሰላም፣ ዝኸበረ ዋጋ ንሰላም ዝኸፈለ እንተሎ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ፣ ደጊመ ደጋጊመ ሰላም፣ ከመይ ቀኒኹም? ከመይ ኣምሲኹም? ሕራይ እምበኣር ናይ ሎሚ ምሸት ኣርእስትና መደብና መደብ ደቂ ሓደ ልቢ ሒዝናልኩም መጺና ዘለና። ናይ ሎሚ ምሸት ኣርእስትና ኸኣ ስራሕ ንሰራሒኡ እሾኽ ንዘርኣዩ እዩ ድብል። ስራሕ ንዘርኣዩ እሾኽ ከኣ ንዘርኣዩ። ስራሕ ኸ ንሰራሒኡ። ስለዚ ኣብዚኣ ኣተኪርኩም ሎሚ ምሸት ስፍሕ ዝበለ ካባኹም ንጽበ። ምኽንያቱ ስራሕ ክንብል ከለና እንታይ እዩ? ስራሕ ንሰራሒኡ፣ እሾኽ ከኣ ንዘርኣዩ። እዛ ዘለናያ ዘመን እንታይ ትመስል ኣላ? እዛ ዘለናያ ግዜ እንታይ ትመስል ኣላ? ስራሕ እንድሕር ንሰራሒኡ ኮይኑ፣ እሾኽ ከኣ ንዘርኣዩ። ሰራሕቲ ዲና ክንከውን ዘለና ዋላ እሾኽ ክንዘርእ? ብዝያዳ ኣብኡ ኣተኩር ኣቢልኩም ነዚ መደብና ሎሚ ምሸት በቲ ልሙድ ሃይ እንተበልኩምኒ ተመራጺ ይኸውን። ስጋብ ሃይ ትብሉኒ ሙዚቃ ከጋብዘኩም እየ ማለት እዩ። ሃይ በሉኒ ኢኹም። ክቡር መሰል ኣለዎ። ህዝቢ ንምግዛእ ዝቐርብ ዝኾነ ምኽንያት ንጹግን ተሰዓርን እዩ። ደምሳስ በርሀ፣ ሊካ ወዲ ቀሺ፣ ኣበባ ሃይለ፣ ሰማይ እንተተላገ ከም ዓይኒ ኢሳያስ ተስፋጋብር፣ እንተጸበበ ሓፂር ፈንጢስካ ናይ ኩሉ መስርሕ ናብካ ሸዲድካ ተጋዳላይ ዝብሉኻ እንታይ እዩ ፍጥረትካይ? ምድርን ሰማይን እንተተላገበ ከም ዓይኒ መርፍእ ኩሉ እንተጸበበ ኣዱ ተብሎ ሓጹር ፈንጢስካ ናይ ኩሉ መስርሕ ናብካ ጨቢጥካ ተጋዳላይ ዝብሉኻ እንታይ እዩ ፍጥረትካይ? ከም ወዲ ኣራዊት መሮርካ ትቕመጥ ልዕሊ 20 ዓመት ብረትካ ትሕመጥ መንኩበይ ረብሪቡ ወፂኡኳ ኣይፈልጥ ከም ትዕወት ትኣምን ብርሕኻ ኣይትብል ከም ትዕወት ትኣምን መሊስካ ትሓንን ጎሽ ሃይለ፣ ዓዊሮም ቡምባ ረቢፅዎም ብጉሱል ጥበብካ ብባጫ ይዕቆም ከም ወላዶ መርዓ ኮና ኣበሉ መፅዮም ተሓቁኻ ፈትሉ ካብ ትርኢ ናይ ዓለም ተሓቁኻ ፈትሉ ካብ ትርኢ ናይ ዓለም ተሓቁኻ እምበር ካብ ትርኢ ናይ ዓለም። ካብ ርሑቕ ወዮም ከም ተቢልካዮም ፋይዳ ይብሉን ንሱ ሓናኒ። ብርሃነ መሓሪ፣ ክገጡና። ሕራይ ተኸታተልቲ መደብና፣ ምናልባት በቲ ኢንባክስ ነቲ ግዜ ክንጥቀመሉ ናይ 1 ሰዓት ፕሮግራም እዩ መደብና ዘሎ። ክንጥቀመሉ መታን ሃይ ዝበልኩም እንተለኹም ዕድል ንዓኹም ክህበኩም እየ። ሓደ እኳ ሰላም ከይበልኩ። ኦኬ፣ ባክ ወዲ ረድኢ ኢኻ መስለኒ እንተዘይተጋግየ። ወዲ ረድኢ መስመርካ ኣይሰርሕን ኣሎ። መስመርካ ኣይሰርሕን ኣሎ። ኦራይ፣ ካልእ የለኹምን መስለኒ። ሕራይ እምበኣር፣ ምናልባት እቲ ግዜ ንጥቀመሉ፣ ኩሉ ግዜ እቲ መደብና ዘዳለናዮ የግዲ ናብ ህዝቢ ክነብፅሖ ስለ ዘለና፣ ቁሩብ እኳ ደገፍ እንተረኸብና ጽቡቕ ነይሩ። እንተኾነ ግን ብዝኾነ ነዛ ኣዳሊናያ ዘለና መደብ ግን ስራሕ ንሰራሒኡ እሾኽ ንዘርኣዩ እዩ ዝብል። ስለዚ ምናልባት ኣብዚ ንሪኦ ዘለና ዘመን ኣብ እሾኽ ምዝራእ ዝዋፈሩ ሰባት፣ ኣብ ሰላም ወይ ከዓ ኣብ ስራሕ ዝዘርኡ ወይ ከዓ ኣብ ስራሕ ዝሰርሑ፣ ኣየናይ እዩ እዚ ዓለም ዝመቀረ፣ ኣየናይ እዩ እቲ ዓለም እቲ ዝሓሸ፣ ኣየናይ እዩ እቲ ዘዋፃና? ምኽንያቱ ሰባት ካብ እንስሳ ፍልይ ዘብለና ነገር እንተሎ በተሓሳስባ እዩ። ኣተሓሳስባና ካብ እንስሳ፣ ኣመጋግባና ዋላ እኳ ተመሳሳሊ እንተኾነ፣ ኣተሓሳስባና ግን ካብቶም ኣብ በረኻ ዝነብሩ እንስሳ ፍልይ ዝበለ እዩ። ምኽንያቱ ሰብ ክዳን ይኽደን፣ ይዛረብ፣ ነዛ ዓለም ከዓ ዝረኣኹምዋ እንተ ንጽቡቕ እንተ ንሕማቕ የጓዓዘላ ማለት እዩ። ካብቶም እንስሳ ናይ በረኻ ፍልይ ዘብለናስ በተሓሳስባ ማለት እዩ። ሕጂ ምናልባት ኣብዚ ስራሕ ንሰራሒኡ እንድሕር ምናልባት እቶም ስራሕ ዝሰርሑ ሰባት ኣብ ኩሉ የለዉ፣ ኣብ ስራሕ ጥራይ እዮም ዘለዉ እቶም ስራሕ ዝሰርሑ ሰባት። ምኽንያቱ ስራሕ መን እዩ ዝሰርሖ? ሰራሒኡ እዩ ዝሰርሖ። እቶም ኣብ እሾኽ ምዝራእ ዝዋፈሩ ከ እንታዎት? ምኽንያቱ ኩሉ ግዜ እሾኽ ንዘርኣዩ እንድሕር ኮይኑ ኣብ ህይወትናስ እንታይ እዩ ዝመፀና? እሾኽ እንድሕር ንዘርእ ኣለና ኣብ ህይወትና እንታይ እዩ ዝመፀና? ኣብ ህይወትና እንታይ ከም ዝመፀና ነብሲ ወከፍ ሰብ ተሓታቲ ምዃኑ ናይ ነብሲ ወከፍ ከም ዝዓፅድ ከዓ እዚ ሓደ ፍሉጥ ነገር እዩ። እዚ ንሪኦ ዘለና ኣብዚ ዘመን ምናልባት ኩሉ ግዜ ክስቶ እባ ልኢኽኒ፣ ኣነስ እባ ንክስቶ ኣይበልኩን፣ ተጸልሙኒ ኣለኹም፣ ተጸልምኒ ኣለኺ፣ ኣነስ እባ ይመስልኒ፣ ካሜራ ደኣ እምበር ንዓይ ኣይመስልኒ፣ እዚ ከምዚ ይመስልኒ፣ እዚ ከምዚ እዩ ዝመስል። ኩሉ ሰብ ዝዘርኦ ዝዓጽድ ምዃኑ ከምቲ ኩሉ ግዜ ክንኣቱ ከለና ሰላም ኢኻ ትዓጽድ። እዞም እሾኽ ዝዘርኡ ከዓ ዕሾኽ ዝዓጽዱ ምዃኖም ከዓ ነብሲ ወከፍ ኤርትራዊ ክፈልጡ ኣለዎ። ኣቦኻ ይሕተተልካ፣ ሓትንኻ ይትሕተተልካ፣ ኣሞኻ ይትሕተተልካ። ምናልባት እዚኦም ካልእ ዕላማ ዘለዎ ወዲ ካልእ ዜጋ ኣዲኡን ኣቦኡን ሕመምሉ ዘገድሰና ጉዳይ ኣይኮነን። ምናልባት ኣብቲ ኤርትራዊ መንነት ዝብል ወይ ኤርትራዊ ዓጽሚ ኣለና ንብል፣ ንሕና ግን ኤርትራውያን ኩሉ ዝዘራእናዮ ንዓጽዶ ምዃንና፣ ዓጺድና ክነኺዶ ምዃንና፣ ኣኺድና ከዓ ክንቁሕሞ ምዃንና ዝኾነ ሰብ ዝዘንግዕ ዘሎ ኣይመስለኒ። ኣብዚ ለንቅነ ዝረአ ዘሎ እንታይ እዩ? ምናልባት እንቶ ብገንዘብ ተዓሲብካ፣ እንቶ ልኢኽካ፣ እንቶ ገለ ጌርካ ግብረ ሽበራ ምግባር ወይ ኣብ ነንሕድሕድካ ምውንጃል ወይ ኣብ ነንሕድሕድካ ምቅታል፣ ደም ምውፃእ፣ ከምዚ ትማሊ ዝረኣናዮ ንኣብነት ኣብ እስራኤል ሓደ ኣብነት፣ ሓደ ዓቢ መፅሓፍ እዩ። ዝደለናዮ ዘመን ድሕሱ ዘመን የለን። ንመን ነዲኻ ነቦኻ ክትቅሽሽ ትኽእል ኢኻ። ሰሪቕካ ደምፅኻ ገንዘብ ሰሪሐ ምፅኦ ኢልካ ክትቅሽሽ ትኽእል ኢኻ ንግዚኡ። ዝደለናዮ ዘመን ድሕሱ ዘመን ኣይኮነን። ካብ ሃመማ ሓኸለ ዝወፀሉ ዘመን እዩ ዘሎ። እቲ ዝረኣኻዮ እሾኽ ግን ንስኻ ኢኻ ትዓጽዶ። ምኽንያቱ እሾኽ ዝዘርኡ እሾኽ ክዓጽዱ ስለ ዝርእየና። ንኣብነት ሓደ ከም ሓደ መፅሓፍ ዓቢ ሰባት ኮይንና እዚ ከባቢና ክነንብቦ ኣለና። እቲ ከባቢና እንታይ ይመስል መስለኩም? እቲ ጎደጉድ ዝኳዓትካዮ ወይ እቲ ዝዘረኣኻዮ እሾኽ ዝዘርእዎ ብግብሪ ዝረኣ ናይ ሓደ ዓቢ መፅሓፍ ዝኾነና ሰንዓ ፎርም ዝበሃል ትፈልጡ ኢኹም ኩላኹም። ሰንዓ ፎርም እንታይ እዩ ዕላምኡ ነይሩ? ሰንዓ ፎርም ንህዝብን መንግስትን ኤርትራ ጠቕላላ ካብ ቀርኒ ኣፍሪቃ ንምጥፋእ እዩ። ከይሞተ ሞይቱ፣ ከይሓመመ ሓሚሙ ንክቡር ፕረዚደንትና። ትሳቶም ዝዘርእዎ ዝነበሩ ግን መን እዩ ሞይቱ? ክቡር ፕረዚደንትና ሞይቱ፣ ክቡር ፕረዚደንትና ሓሚሙ፣ ህዝብና ተባታቲኑ፣ መንግስትና ቀታልን ሓራድን እዩ። መን እዩ ግን ተበቲኑ? መን እዩ ግን ሞይቱ? ኩሉ ሰብ ዝዘርኦ ዝዓጽድ ምዃኑ ሓደ ዓቢ መጽሓፍ እዩ። እዚ ሕጂ ንኣብነት ክኾነና ኣብ ልዕሌና ወያነ ዝኣለመቶ ጎደጉድ ዝኳዓተቶ ኩሉ ባዕላ ትኣትወላ ትበክላ። ንሕና ኸበይ ኣለና? ስራሕ ንመን እዩ? ንሰራሒኡ። ኣብ ስራሕ ኢና ዘለና። ቀደም ኣብ ስራሕ፣ ሕጂ ኸ ኣብ ስራሕ። በዓል በሽር ኣበይ ኣለዉ? ኣብቲ ዝሰርሕዎ እዮም። እቲ ዝዘርእዎ እሾኽ ኣብ ልዕሊ ኤርትራ ዝዝራእ ዝነበረ ባዕላቶም ከ እንደገና እሾኽ ንመን እዩ? ንዝረኣዩ እዩ። የመን በዓል ዓብደላ ሳልሕ ኣበይ ኣለዉ? እዚኦም ኩሎም እንታይ እዮም ዝትምነዩ ነይሮም? እዚ እሾኽ ዝዘርእዎ ዝነበሩ ንዕኦም ምዃኑ ኣይፈለጡን። እዚ ዝኹዕትዎ ዝነበሩ ጎደጉድ ንዕኦም ምዃኑ ኣይፈለጡን። ዝዘርኦ ዝዓጽድ ምዃኑ ዝብለኩም ኩሉ ግዜ ክንኣቱ ከለና ኣብዚ መደብና ኸ ሓደ እዚ እቲ ሓደ ካብቲ መበገሲ ናይ ዝነብረላ ዘለና ዓለም ማለት እዩ። ስራሕ ግን ንስራሕ እዩ። እቲ ኣብ ስራሕ ዘሎ ኣብ ስራሕ ጥራሕ እዩ ዘሎ። ምኽንያቱ እሱ ስራሕ ኩሉ ግዜ ንመን እዩ ዋኑ? ስራሕ እዩ። እቲ ለይትን ቀትርን ነዛ ሃገሩ፣ እቲ ለይትን ቀትርን ንምንባሩ፣ ለይትን ቀትርን ሓኾት ዝብል ህዝብን መንግስትን ኤርትራ ስራሕ ንስራሕ እዩ፣ ኣብ ስራሕ እዩ። ዘርኣዩ። እቶም እሾኽ ዝዘርኡ ዝነበሩ ኣብ ልዕሌና ኩሎም ናብኦም ተመሊሱ ትሪእዎም ኣለኹም። እታ የመን ትበሃል ከም ቤላ፣ እታ ሱዳን ትበሃል ዝረኣኹሞ እሱ ገንዘቡ ከይበልዐ ኣብ መሓይሩ ኣትዩ። እታ ናይ ተንቤን ትበሃል ዝረኣኹሞ መምስ ገሹ ኣይተመልሱን። በዓል ዓብደላ ሳልሕ ባዕሎም ዝሰርሕዎ ብረት ገይሮም ከምዛ ዝረኣኹሞ ዝገዝእዎ ብረት ከዓ ነፍሰ ቅትለት ገይሮም ፈፂሞም ሞይቶም። እዛ ንሪኣ ዘለና ርእሲ ታኒካ ዝኾነት ትግራይ ኣብ ልዕሌና ትዘርኦ ዝነበረት፣ ኣብ ልዕሌና ከይሞተ መንግስትና ሞይቱ ኢሎም እዮም ንሳቶም ዝርግሑ ነይሮም። ከይሓመመ ሓሚሙ። እዚ ትምኒት ናቶም እዩ። እቲ ዝተመነይዎ ግን ባዕላቶም። እቲ ዝዘርእዎ እሾኽ ኣብ ኤርትራ ንዓቢ ክፈጥርዎ ዝሓሰቡ ኩሎም ናቶም። ንኣብነት እዞም ብስም ካህናት ኢሎም ዝምድሩ ዘለዉ ጸሊም ቆቢዕ ተኸዲኖም መስቀል ኣንዊሖም ዝዛረቡ ዘለዉ ሕጂ እሾኽ ንዘርኣዩ ምዃኑ ኣይፈልጡን። እሾኽሲ ንዘርኣዩ። እዚ ጉዳይ እዚ ኣጋጢሙ ዘሎሲ፣ እዚ ሕፀ እዩ፣ መርዓ ግን ብሕጂ ድብል መርዓ ግን ብሕጂ ኣሎ እዩ። ቀሺ ግን ይመስሎ እዩ ዝኸውን ሰብ። ሕጂ ህዝቢ ኤርትራ ከቕልበሉ ዘለዎ፣ እቶም ኣቕሽሽቲ ዝበሃሉ ኣየኖት እዮም? ምኽንያቱ እንታይ? እሾኽ ንዘርኣዩ፣ ስራሕኻ ንሰርሖ እዩ እንድሕር ኮይኑ፣ እቲ ዝዘርእዎ ዘለዉ ቃላት ርኣይዎ። እቲ ዝዘርእዎ ዘለዉ ቃላት ኣነዋሪ። እቲ ዝዘርእዎ ዘለዉ ቃላት እቲ ክዳኖምን እቲ ዝወፅእ ዘሎ ካብ ኣፎምን ግን በበይኑ። ሓደ ቀሺ ኣሎ፣ ብፍላይ ኩሉ ግዜ ድግዕቲ ኣብዚ ዝበፅሕ መስቀሉ እንድሕር ሪኦሞ ኩሉ ግዜ እዚ ሕፀ ገና ኣሎ። እንታይ ስለ ዘዳለዉ እዮም ኣብኡ? እንታይ ስለ ዘዳለዉ እዮም ኣብቲ ቤተ ክርስቲያን? እንታይ ስለ ዝደለዩ እዮም ኣብኡ ናዕቢ ክፍጠር ዝደልይዎ ዘለዉ? እዚ ኩሉ ዝዝራእ ዘሎ እሾኽ ከዓ ኩሉ ግዜ ንመን እዩ? ንዘርኣዩ። ምኽንያቱ ቅድም ኣብነት ሓደ ዓቢ መፅሓፍ ክኾነና እዞም ሰንዓፈሮም እዚኦም ኤርትራ ኣብ ቀርኒ ኣፍሪቃ ክትህሉ ዘይደለዩ፣ ንህዝቢ ኤርትራ ብሁማን ትራፊኪንግ ጓሕጒሖም ኣውፂኦም፣ ንመንግስቲ ኤርትራ ሸይጣን ገይሮም ምስ ዓለም ካብ ኩሉ ሓሪሞም፣ ምስ ኣፍሪቃ፣ ምስ ካልእ ኤሽያ፣ ምስ ካልእ ደየሎ ብሓፂሩ ነፂሎም፣ ከምዚ ባዕሉ መለስ ዝብሎ፣ ንሳቶም ጎባልል ክኾኑ ዝዘርእዎ እሾኽ፣ እሾኽ ግን ንመን እዩ? ንዘርኣዩ እዩ። እዞም ኩሎም እሾኽ ዝዘርኡ ዝነበሩ ንሳቶም ከዓ ባዕላቶም ይወግእዎ ኣለዉ። ገሊኦም ተወጊኦም፣ ነብሰ ገነት ግበረሎም ወይ ከዓ ንጥፍኣት ግበረሎም ባዕሎም ሓሊፎም ኣለዉ። እቶም ሕጂ ዝውግኡ ዘለዉ ከዓ ለይትን ቀትርን ድቃስ ስኢኖም ጭንቀት ገይሩሎም ዘሎ። ሕጂ ልክዕ ኣብዚ ትማሊ ዝተፈጥረ ኣብ እስራኤል ንብሎ ዘለና ከዓ ኩሉ ግዜ ንሕና ስራሕ ንስራሕ እዩ እንድሕር ኮይኑ እሾኽ ከዓ ንዘርኣዩ። እንታይ ኢና ንዘርእ ዘለና? እቶም ትዘርኡ ዘለኹም ሕማቕ እየ ትብል ዘለኹ። ካህን ኩን ዓለም ኩን፣ ተራ ሰብ ኩን ዋላ ሓላፍነት ዘለካ ኩን፣ እቲ ኩሉ ዝዝራእ ዘሎ እሾኽ ንስኻ ኢኻ። መን እሾኽ ንዘርኣዩ? ስራሕኻ ንስራሕ እዩ፣ ሰላምካ ንሰላም ዝዘርእ እዩ። ኩሉ ንስኻ ዝዘርኣኻዮ ግን ተሓታቲ ንስኻ ኢኻ። ምኽንያቱ እቲ ንስኻ ትገብሮ ዘለኻ ኩሉ ግዜ እንታይ እዩ? ንዓኻ ኣይመስለካን ይኸውን፣ ንዓኻ ኣይመስለካን። ስለ ዘይመስለካ ሕጂ ኣደይ ክትሕተተለያ፣ እቲ ገንዘብ ዝሃበኒ ክሕተተለይ፣ ዝገለ ክበኒ፣ ዝገለ ክበኒ፣ ዝገለ ክበኒ። ሕጂ ምናልባት ትማል ዝረኣናዮ ዓጀውጀው ነይሩ። እዚ ገለ ኣልዕል ኣቢልካ ደይምስለካ ፖስት ምግባር እውን ኣሎ፣ ከይተፀናንዐ ፖስት ምግባር። እቲ ገለ ገለ ከዓ ሓቀኛ ፖስት ተገይሩ ከሎ ኣነስ እንተተዛሪበስ ክድሕን እየ ድብል እውን ሰብ ኣሎ፣ ድድሕን ድመስሎ ኣሎ። ምኽንያቱ ሰብ እንተተዛሪበስ ድድሕን ድመስሎ። እቲ ዝዘራእኻዮ ግን ክትዓፅዶ ምዃንካ ነፍሲ ወከፍ ኤርትራዊ ክፈልጦ ኣለዎ። ኣቦኡ ኣይሕተተሉ፣ ሓትኑ ኣይትሕተተሉ፣ ንሱ ጥራይ ክሕተተሉ። ምኽንያቱ ኣብ ስራሕ ዝወፈረ እንታይ እዩ እቶቱ? ስራሕ ንስራሕ እዩ እንድሕር ኮይኑ ካብ ስራሕ መሃያ እዩ ዝቕበል። ካብ ስራሕ ፍረ ፃማ ናይ ረሃፅ እዩ ዝቕበል። ነቲ ዝሰርሖ ከዓ ንብልፅግና ንዕብየት፣ ንናብርኡ ኹን ነታ ዝሰርሓላ ዘሎ ሃገር፣ ዝሰርሓላ ዘሎ ዓዲ ይኹን። እሱ ንዕብየት ንብልፅግና እንድሕር ኮይኑ ንስኻ ከዓ ትርከቦ ኣለኻ መሃያ ንስድራኻ ንብልፅግና ንዕብየትካ ወይ ንህይወትካ መማዕበሊ ከዓ ትሰርሕ ማለት እዩ። እሱ እቲ መሃያ ናትካ እዩ። እዞም እሾኽ ዝዘርኡ ዝረኣናዮም ግን ከምዚ ናይ በዓል ሰንዓፈሮም ዝበልና ዝዘርእዎ ንዓና ኣሸይጢኖም ንሳቶም ናይ መልኣኽ ተመሲሎም ክኣትዉ ድሓሰቡ ከምዚ፣ ሸይጣን ሰኣነ ጻድቕ እየ እንዳበለ ድኸይድ ልክዕ ኣብ መጨረሽኡ ከዓ እንታይ ይብሉና ነይሮም? ንሕና ጻድቃናት ኢና፣ ንሕና ክንጸድቕ ኢና፣ ንሕና መንገፍገፍ ኣለና፣ መንግስቲ ኤርትራ ዲክታተር ግን ከምዚ ዝገብር ቀትል ሓርድ፣ መራሕቲ ይሓፅር ዶ፣ ይሄ ኣገልግሎት ነዊሕ ዶ፣ ገንዘብ ከሎ ዶ፣ ዲክታተር እዩ ዶ፣ ንህዝቢ ከምዚ ዶ፣ እዚ ኩሉ እዚ ዝዘርእዎ መን ዓፂድሉ? ባዕላቶም ዓፂዶሞ። እታ ሰንዓፈሮም ትበሃል ከም ዘላታ ኣብ ገሃነም ሲኦል ኣትያ። ዋና የብላ፣ ስማይ ትፅዋዕ የላን። ሕጂ ሓቂቃ እሳተ ጎመራ ይውሒጥዋ። እሳተ ጎመራ ናይ እዚ ኩሉ እሾኽ እሳተ ጎመራ። ስለዚ እሾኽ ንመን እያ? ንዘረኣያ። ዘሪኦማ ዶ? እወ። በታ እሾኽ ተወጊኦም ከ ሓሊፎም። ሕጂ ዝብዚ ዝግበር ዘሎ ምናልባት ገለገለ ሕጂ እቲ ኩሉ ዕግርግር ዘሎ ብፍላይ ሕጂ ኣብዚ ናይ ሃይማኖት ኤርትራውያን እንተኾንኩም፣ ኤርትራውያን፣ ኣነ ደምን ዓፅምን ዘሎ እየ። ይንኣስ ይዕበ፣ እዚ ተቃዋሚ እዚ ደጋፊ ዝበሃል ግልም እዚ ግደፍዎ፣ ከላም ፋሪቅ ዝድግፍ የለ ዝቃወም የለ፣ ግደፍዎ። እዚ ከም ህዝቢ ከመይ ጌርና ንንበር፣ ከም ህዝቢ ከመይ ጌርና ሓይልና ንደልድል ደኣ እምበር፣ ኣነ ድግፍ እየ፣ ኣነ ቃዋሚ እየ ዝበሃል ኣብዚ ቃል እዚ ኣሎ። ዝድግፍ ለይትን ቀትርን መስዋእቲ ከፍል ኣሎ። ዝድግፍ ለይትን ቀትርን ርህፅ ኣሎ። ብዘይ መሃያ ዝኾነ ይኹን። ከምዚ ዘመነ ሂትለር፣ ድሕሪ ዘመነ ሂትለር ጀርመናውያን ንክንደይ ዓመት እዮም ብናፃ ሰሪሖም ሃገሮም ክማዕብሉ። ልክዕ መንግስቲ ኤርትራን ህዝቢ ኤርትራን ካብ ከምኡ እዩ ዘሎ። ነዛ ሃገር እዚኣ ንምሕዋይ፣ ነዛ ሃገር እዚኣ ንምህናፅ ብዘይ ደሞዝ ስጋብ ሕጂ መስዋእቲ ከማን ክኸፍሉ ኣለዉ። ንህንፀት ጥራሕ ደይኮነስ ንመስዋእቲ። እሶም እዮም እቶም ዝድግፉን ወይ ከዓ እሶም እዮም እቶም ዝቃወሙ ንብሎም ኣብቲ ውሽጢ ዘለዉ። ኣብዚ ዘለና ግን እዚ ፍትሒ ዝበሃል ፍትሒ ብካሶቲ የለን፣ ብኻራ ከዓ የለን። ርኢና ኣይንፈልጥን ኢና። ፍትሒ ብካሶቲ ብኻራ እንድሕር ኮይኑ መንግስቲ ኤርትራ ዝበሃል ዘሎ እቲ ዝብልዎስ ኣይትፈልጥዎን ኢኹም ማለት እዩ። እዚ ምድጋፍ ንብሎ እንድሕር ኮይኑ ኣብ ቤተክርስትያን ኣቲኻ ኣነ ደጋፊ እየ ኢልካ ቱታ ምባል ወይ ምህራም ምቕታል እውን ኣይኮነን። እዚ ምናልባት እቶም ነዚ እሾኽ እዚ ዝዘርኡ ዘለዉ ሕጂ ሓደ ከምዚ ናይ ኣቕሽሽቲ ክዳን ተኸዲኖም ዝዛረቡ ሰለስተ ኣርባዕተ ሰበይቲ ዘለዎም እዚኦም እዮም እቶም ቀንዲ ደዕገርግሩ ዘለዉ። ኣቕሽሽቲ ተመሲሎም ኣብቲ ውሽጢ ኣትዮም። እቶም ሓቀኛ ኣቕሽሽቲ ነዚኦም ብኣጋ ኣላልዮም፣ ብኣጋ መርሚሮም፣ ብኣጋ መዝሚዞም እንተዝኣልይዎም ነቲ ህዝቢ ምጥዓመ ነይሩ። ካብ ቀደም ኣትሒዝና ንዛረበሉ ኢና ነርና። እዚ ኣምላኽ ኣይፈቕዶን እዩ፣ እዚስ ኣምላኽ ኣይፈቕዶን እዩ፣ እዚስ ኣምላኽ ተሰየፈሉ እዩ ዝብለካ ነቲ ሃይማኖት። ኩሎም ሃዋርያ ስለምንታይ ይስየፉ ነይሮም? ንሃይማኖቶም እዮም። ስለዚ ንሃይማኖትካ ኩሉ ግዜ ኣምላኽ ኣይፈቕዶን እዩ፣ እግዚኣብሔር ከምዚ ይፈቕዶን እዩ፣ እዚኦም ጥራሕ ኣብኡ ከለዉ እዮም፣ ካባና ወፃኢ እዮም፣ ካባና ወፃኢ እዮም፣ ከምዚ ተሓድሶ ዶ ገለ መለ ኣብኡ ከለዉ ጥራሕ ዕሽሽ ኢሎም ይሓልፉ። ሕጂ እቲ ሰይጣን ከ እንታይ ይገብር? ስልጣን እንድሕር ረኺቡ ኣይትሃቦ ስልጣን፣ ባል ቁሩብ ስልጣን ስለ ዝሃብዎ ሕጂ ምውጋእ ጀሚሩ ማለት እዩ። ምናልባት ናይዚ ትማሊ ዝተሃርመ ዲያቆን በትሪ ዘይብላ ሰበይቲ ማለት እዩ። ንዲያቆን ወይ ንቐሺ ንሰበይቲ ዝሃርም ሰብኣይ ወላ ዘራፍ እንተበለ ቱታ ተበለ፣ መበቆል ዓዱ ካብቶም ስጉርኒ እምበር ካባና እኳ ክኸውን ኣይክእልን እዩ። ግን ምናልባሽ ኩሉ ግዜ ንሕና ክንፈልጦ ዘለና ኣብቲ ንዘርኦ ዘርኢ እሾኽ እንተኾይኑ ኩሉ እቲ እሾኽ ከዓ ንዘርኣ እዩ። ሰላም እንተኾይኑ ከዓ እቲ ሃይማኖት ይኹኑ እቶም ዲያቆናት ዲና ንብሎም ዋላ እቶም ተገልገልቲ ህዝቢ ከዓ ንሕና እንታይ ክንገብር ኣለና? ከም ህዝቢ ስራሕ ንስራሕ እዩ እንድሕር ኮይኑ ኣብ ስራሕ ጥራይ ኣብ ምዕባለ ህይወትና ክንጎይ ኣለና። ሰብ ንጎ ተሲኡ ነቲ ሃገር ክሃንፅ ኣይኮነን ዝጎይ። እንታይ ዳ ዕብየት ክዕቢ ኣለዎ ንሱ። ንኣብነት ኣነ ትዕበ ኣይትዕበ ዘገድሰኒ ይኮን ናብቲ ዝነብረላ ዓዲ እስራኤል እንተኮይነ ንእስራኤል ክዕቢ ኢለ ኣይኮንኩን መፅያ። ህይወተይ ክዕቢ፣ ናብራይ ክቕይር። እዚ ንዓይ ተፈጥራዊ ባህሪ እንድሕር ኮይኑ ከምኡ ኢለ ዝነብር ዝኾነ ሰብ ከምኡ እዩ ዝነብር። ኣብዚ እሾኽ ንምዝራእ እንድሕር ጥራሕ ኮይኑ ከዓ ዲፕሎማሲ ዘይብሉ ምስ ሓውኻ፣ ፍቕሪ ዘይብሉ ምስ ሓብትኻ፣ ፍቕሪ ዘይብሉ ምስ ጎረቤትካ እንተኮይኑ ከዓ እቲ ዝዘራእካዮ ከዓ ልክዕ ከምዛ ናይ ሰንዓፈሮም ትረኽባ ማለት እዩ። ሰንዓፈሮም ዝዘርአቶ ኩለን ንሳተን፣ ገዋኒ ናይ ኣፍሪቃ ተኣኪበን፣ ተኣኪበን፣ ተኣኪበን ንሳተን እንታይ ገይረን ከም ዝረኣኹመን ፎረም ኣቑመን። እቲ ፎረም ከዓ እንታይ ንህዝቢ ንኤርትራ ንምፅናት እዩ። ካብ ቀርኒ ኣፍሪቃ፣ ካብ ዓለም ምግላል፣ ካብ ኣፍሪቃ ምግላል፣ እንታይ ገይር ዝበሃል ሸይጣን ምግባር። ንሳቶም ከዓ ፃድቃናት ማለት እዩ። መን እዩ ፀዲቑ ግን? እቲ ስራሕ ንሰራሕ እዩ፣ ስራሕ ዘሎ እዩ። ኣብ ስራሕ ዘሎ ከዓ ሃገሩ ይሃንፅ፣ ሃገሩ ከዓ ይዕቅብ፣ ሃገሩ የማዕብል። ስለዚ እቶም እሾኽ ዝዘርኡ ዝነበሩ ከዓ እሾኽ ንዘርኡ ከዓ እሾኽ ድማ ትፈሪ ኣይኮነን እሾኽ። እሾኽ ምስ ወገአትካ ብኡ ጌራ ትቐትለካ፣ እሾኽ ምስ ወገአትካ ብኡ ጌራ ተሰንክለካ፣ ብኡ ጌርካ ከዓ ትጠፍእ ማለት እዩ። ሕጂ እቲ፣ ምናልባት እዞም እሾኽ ዝዘርኡ ዘለዉ ንበሎም ወይ እዚ እሾኽ ዝዘርእ ዘሎ ህዝቢ ንበሎ ዋላ፣ ተጠቃማይ ዝኾነ ይኹን ኣብዚ ንሪኦ ዘለና ኣብ ዲያስፖራ ምን ሕተተልና ኢልኩም ትሓስቡ? ሰብ ፈሪሕኻ ጅግና ኾንካ ዝበሃል ነገር ኣብ ዲያስፖራ ናይ ጅግንነትን ናይ ፍርሕን ናይ ትብዓትን የለን ኣብ ዲያስፖራ። ትፈልጥዎ ዘለኩም። ተባዕ ሰብ ኣብ ግንባር ኣሎ፣ ተባዕ ሰብ ናብርኡ ብቕልጽሙ ብረሃጹ ክቕይር ኣብቲ ውሽጢ ሃገር ኣሎ። እዚ ወፂና ዘለና ኸዓ ካልእ እንታይ ይዕወት? ትብዓትና እንታይ ክኾን ኣለዎ? ኣብ ስራሕ። ትብዓትና እንታይ እዩ? ናብራ ምቕያር። ትብዓትና እንታይ ክኾን ኣለዎ? ስኻ ኣብ ዓዲ ስደት ኩሉ ግዜ ጓና ምዃንካ ኣሚንካ፣ ስደት ቀስ ኣቢሉ ዝቐትል መድሃኒት ምዃኑ ኣሚንካ፣ ስደት ግዜያዊ መዕቐሊ ማይ በዓቲ ምዃኑ ኣሚንካ፣ ተን ዝረኸብካየን ሒዝካ ኸዓ ንዓድኻ ሸረር ትብለሉ ወይ ኣብቲ ዘለኻዮ ደቅኻ ተዕብየሉ ተምህረሉ። እዚ እቲ ሓደ ትብዓት ዝበሃል ናትካ ወሳንነት እዩ። እቲ ካልእ ንብሎ ዘለና ሕጂ ግን እዚ ትርፊ እዩ። ትርፊ እዩ። ምኽንያቱ እንድሕር ሪኢኹሞ እታ ሓሶት ምዃኑ ኣቕሽሽትስ እንታይ ኢሎም ፅሒፎም ኣለዉ? ሓደ መን እዩ? ሙሴ ድዩ ዝበሃል? ወላ ሙሴ ቀሺ ይኮነን፣ ቀሺ ከይመስለኩም፣ ሙሴ ዝበሃል ኣሎ። ቆቢዕ ገለ መለ ዝገበረ። እሱ እንታይ ኢሉ? እዚ ሕፀ ኢሉ። እንታይ ስለ ዝኾነ ሕፀ ድብል? እቲ ዝዘርኦ ዘሎ ንሱ እንድዩ። ኣብ መጨረሻ ግን ንሱ ድዩ ክሕፀ፣ እቶም ካልኦት ክሕፀዩ ግን ሓቢርና ክንርኢ ኢና። ምኽንያቱ ሕፀ ክትብል ከለኻ ኣይዳ ኣለካ ኣበይ ኣብቲ እሾኽ። ሕጉስ እዩ በቲ ዝተገብረ፣ በቲ ዝተገብረስ ሕጉስ እዩ። ሕዚ እዚኦም ኩሉ ግዜ ተሟጓቲ ናይ መን እዩ እንድሕር ኢልካ፣ ተሟጓቲ ዝበሃል ናይ ዝኾነ ይኹን ፀግዒ ኣይኮኑን። እዚኦም ውልቃዊ ረብሕኦም ከዕብዩ ዝዘርእዎ ዘለዉ እሾኽ ኣብ ልዕሊ ህዝቢ ኤርትራ እዩ። ኣብ ልዕሊ ንዝኾነ ይኹን ኤርትራዊ፣ እስላማ ይኹን ክርስትያና ይኹን፣ እዚ መጀመርያ ይኹን ኣብ ክርስትና ንንሕድሕድና ንሪኦ ዘለና ካልእ እዮም ቅድም ፈቲኖም ምዃኑ ኣቢቦም እዮም። ኣብ መንጎ ክርስትናን ምስልምናን ኣጋእዝያን ዝበሃል እንታይ ሪፎርም ነይሩ? እስላማይ ዝበሃል ኣብ ኤርትራ ዓዲ የብሉን። እስላማይ ዝበሃል ዓዲ መበቆል የብሉን። እዚ እኮ እዩ። እንታይ ዶ ካልእ ነይሩ? ኣጋእዝያን እኮ ቃል ብቃል እሱ እኮ እዩ። ሃገረ እድሪስ ዓዋተስ ናቱ ይኮነትን። ናይ ዘይነብስ ናታ ኣይኮነን። እዚ እንድሕር ዝብለካ ኮይኑ እንታይ እዩ? እቲ ዓሻ ክርስትያን ሕጂ ሓቆ እዩ፣ ኣጋእዝያን እዮም። እወ፣ ንሕና እኮ ብሃይማኖት ቀርቡና እዮም፣ ብቋንቋ ቀርቡና እዮም፣ ተጋሩ ኣሕዋትና ይብል። ዓሻ ሰብ እዩ ሕጂ። ዓሻ ሰብ እዩ። ንተመን ሓወይ እንድሕር ዝብል ኮይነ ነቲ ሓወይ ገዲፈ የቃልል ኣለኹ ማለት እዩ። እዚ ሕጂ እንታይ እዮም ሓሲቦሞ? ኣብ ልዕሌና ዝዘርእዎ ዝነበሩ እሾኽ እዚ ሕጂ። ኣጋእዝያን ግን ኣለዉ ዶ ኣብዚ ሰዓት እዚ? ኣጋእዝያን ኣለዉ ብሰዓት እዚ? የለዉ። እንታይ እዩ ነይሩ ዘርኦም? እሾኽ። እሾኽ ኮ ንመን እዩ? ንዘራኢ እዩ። እዚ ዝዘርእዎ እሾኽ ዕብይ ዝበለ እሾኽ እዩ ነይሩ። እቲ እሾኽ ግን ንዖም ለኻኺሞም ገንዘቦም ነብሶም ፋሕፋሕ ኣቢልዎም፣ ገሊኦም ብሽጉጥ እተሓላለፉ መገዲ፣ ገሊኦም ከዓ ሕለፍያ ተባሂሎም ኣብዚ ፌስቡክ ይፍክሩ ኣለዉ። እቲ ዕላማ ግን እንታይ እዩ ነይሩ? እቲ ቀዳማይ ናዕቢ ኣብ ነንሕድሕድና ማለት እዩ። እዚ ሓሊፉ ተሪፉ እንደገና እዚ ሃይማኖት ናይ ኤርትራ ክርስትና፣ ምናልባት ካቶሊክ ዶ ከኒሻ ዶ ገለመለ ዝበሃል ኣሎ። ኣብቲ ሓደ ከዓ እቲ ኦርቶዶክስ ዝበሃል ዘሎ እዚ ሕጂ ብብዝሒ ፈለው ትገብሮ ሰብ ማለት እዩ። ኣብዚ ከዓ እንታይ ኣንቆራ ፈልዮም? ተሓድሶ። ነዚ ሃይማኖት እዚ ክንሕድሶ ኣለና። እቲ ናይ ቀደም ኦረዲ ኣሪጉ እዩ። እዚ ከዓ ብዘይካ ንኣምላኽ ንኻልእ ኣየምንን እዩ። ብዘይካ ንኣምላኽ ንኻልእ ኣየመስግንን እዩ። እንታይ ደኣ? ካልእ ፖለቲካዊ ክኣትዎ። ካልእ ፖለቲካዊ ተሓድሶ ተባሂሉ ኣነ ኣብ ሰሜን ኣሜሪካ ነበር፣ ኣነ ከዓ ጳጳስ ኮይነ ዶ፣ ኣነ ከዓ ገለ ኮይነ። እዚ ኩሉ እዚ ሕጂ ንምንታይ እዩ? እዚ መበገሲ ናዕብታት ንህዝቢ ኤርትራ ንምጽናት፣ ህዝብን መንግስትን ኤርትራ ኣሸይጢንካ ፋሕፋሕ ምባል። ምናልባት ኣብ ቅድሚ ንውሕ ዝበለ ዝተዛረቦ ኣቦና ኣንጤኔስ ዶ ኣንጤኔስ ዝብሎ ዝተኣሲሩ ዘሎ ሰብኣይ ንመንግስቲ ኤርትራ ዝንእዶ ዝነበረስ ንእግዚኣብሔር ከምኡ ገይሩ ንኢዱ ይፈልጥ። ንመንግስቲ ኤርትራ ዝንእዶ ዝነበረ መካይን መንግስቲ ኤርትራ በና፣ ህንፃታትና መንግስቲ ኤርትራ ሃንፀና። መንግስቲ ኤርትራ ባዕሉ ክቡር ፕሬዚደንት ሃገር ኤርትራ መፂኡ ዘይገበረልና ነገር የለን። ጥራይ ንስኹም ስርሑ፣ ኣይትሕመቑ፣ ሓገዝ ካባና እዩ። መኪና እንድሕር ተባላሽያ ባዕሎም ሓዳሽ መኪና ሃቡና። እዚ ኢሉ ዝንእድ ዝነበረ ሕጂ ግምጥል ኢሉ እሱ ቀታሊ እዩ፣ እሱ ሓራዲ እዩ፣ እሱ ኣሲርዎ፣ እሱ ገለ ውልቀ ሰብ ከም ዘይምልኽ መንግስቲ እውን ንፈልጥ ኣለና። ነታ ሃይማኖት ግድን እዩ። ምኽንያቱ ሃይማኖት ሓደ ማሕበራዊ ወይ ከዓ ተፈጥራዊ ስለ ዝኾነ ኣብ ሓንቲ ሃገር ምስልምና ኹን ክርስትና። ግን ኣብዚ ሃይማኖታት ኣብ 1977 ዝፀደቐ ድዩ እንተዘይተጋግየ፣ ኢዝባር 95 ድዩ ወላ 95 ኢዝባር 97 ዝብል ሓደ ሕጊ ዝፀደቐ ነይሩ ኣብ መንጎ ሃይማኖት መንግስቲ። መንግስቲ ኣብ ሃይማኖት ጣልቃ ከየቱ፣ ሃይማኖት ከዓ ኣብ ፖለቲካ ጣልቃ፣ ኣብ ፖለቲካ ጣልቃ እንተእትዩ ግን መንግስቲ ክሓቶ ምዃኑ። እዚ ኣብ ኤርትራ ዝፀደቐ ዓንቀፅ እንተዘይተጋግየ 95 ኢዝባር 7 ድዩ ገለ መለ። እዚ ዝፀደቐ ኣብ ሃገር ኤርትራ። እዚ ነዚ እንድሕር ኮይኑ ሕጂ እንድሕር ኣትዩ መንግስቲ ሕጊ ዋላ ንሳቶም ዝፈርሙ። መንግስቲ ግን ጣልቃ ኣይኣቱን እዩ ኣብ ሃይማኖት። እቲ መራሒ ሃይማኖት ከዓ ኣብ ፖለቲካ ዓለም እንድሕር ኣትዩ ግን ተሓታቲ እዩ። መን ሓቶ? መንግስቲ ናይቲ ሃገር። ጸጥታ ናይቲ ሃገር መን እዩ? መንግስቲ። ዓይኒ ናይቲ ሃገር መን እዩ? ናይቲ ሃገር መን እዩ? መንግስቲ። ህይወት ብሓፈሹ ናይቲ ሃገር መንግስቲ። መንግስቲ ሓደ ሽልሓጥ፣ ሓደ ዘይጠቅም እንድሕር ኮይኑ፣ ዝኾነ ሃይማኖት፣ ዝኾነ ፖለቲካ ከም ድሌቱ ከሽከርክር ከሎ፣ ነዚ ዝቆጻጸር መንግስቲ ተኮይኑ መንግስቲ እዩ። ሰራቂ ከም ኢዱ፣ ሓሳዊ ከም ኣፉ ዝበሃል ነገር ግን እንድሕር ዘየለ ኮይኑ ተዓኑላ ማለት እዩ። መንግስቲ ግን ነዚ ብግቡእ ተቋጻጺሩ፣ ነዚ ንብሎ ዘለና ኣቦና እንጤኖስ ገለመለ ኮፈል የዕርፍ፣ እቲ ትገብሮ ዘለኻ ኣካይዳ ከምዝን ከምዝን ትገብር ኣለኻ ዝበልዎ እቶም መሳርሕቲ እዮም። መንግስቲ ኤርትራ ኸ ሓለዋ ግበሩለይ እንድሕር ኢሉ ሓለዋ ክገብረሉ ኸ ባህርያዊ። ካብኡ ሓለፈ ተረፈ ናብ እንጠኔኖስ ኣነ ኣፍቂረዮ፣ እንድሕር ኣፍቂርካ ኮፍ ዘይትብል ምስኡ ኮለል ካብ ትብል ኣብዚ ምፂኻ እሱ ክፅላእ ኣብ ገዛኻ ጸሎት ግበረሉ። ናይ ኣቡነ እንጦንዮስ ሓወልቲ እንዶ ግበርቶም ከምኡ ትብሉ። ናይ ኣቡነ እንጦንዮስ ክፅለል እየ ትብል ኣብ ገዛኻ ሓወልትና ትግበር። መሰልካ እዩ። ለይትን ቀትርን ኣቡነ እንጦንዮስ እንዳበልካ ጸሎት ክትገብር መን ኸልኣካ? ሕጂ እዚ ዋላ ነዚ ቤተክርስትያን ክትከይድ ከለኻ ክዳንካ ኣፅሪኻ ገለመለ ገለመለ እሱ ይኮንናን ክንገብር ዘለና። ንሕና ክንዘርኦ ዝግብኣና እንታይ እዩ? ሰላም። ንሕና ክነፍቅሮ ዝግብኣና እንታይ እዩ? ሰላም። ንሕና እንታይ ክንገብር ኣለና? ሕድሕድ ምክብባር፣ ሕድሕድ ምትሕግጋዝ። እዚ ንሕና ክንዘርእ ዘለና። እዚ ዘሪእና ከዓ ባዕልና ከም ንዓጽዶ ከዓ ርግፀኛ እየ። ምክንያቱ እቶም ነዚ ዝዘርኡ ዘለዉ ኩሉ ግዜ ነዚ ሰናይ እንተትዘርኡ ዶ ኣይመሓሸኩም? ሰናይ እንተትዘርኡ ዶ ኣይመሓሸን ትብሉ? ሰናይ ምዝራእ ሰናይ። ስርናይ ዝዘርአ ጣፍ ኣይዓጽድን። ስርናይ ዝዘርአ ጣፍ ኣይዓጽድን። ሰናይ እንተዝዘርኡ ሲ እንታይ ምስ ተኣተወ ትምህርትኹም? ሽግር ኣይመጽእን። እሾኽ ኣይኮንካ ትሓፍስ። ኩልኹም ንሰናይ እንተዝዋፈሩ ሲ ንዓኹም ይቕድም ዝጠቅም። እስኪ ንሰናይ ንዝራእ። እስኪ ንተኣከብ እቶም ኤርትራውያን ንበሃል። እንታይ እዩ ዘበኣእሰና ዘሎ? ሓደ ምናልባት ዘይፈለጥናዮ ነገር ብዙሕ ነገር ኣሎ ከይንብል ኩሉ መዓልቲ ንዛረብ ኢና። ኣነ ምናልባት ተፈጢሩ ዘሎ ምፍላል ኣብዚ ኩነታት ሕጂ እዚ ደንበ ተቃውሞ እንተደጋፊ እንትበሃል ግርም ዝብለኩም ነገር ትግርኛ ተዛራቢ ኣብ ትግርኛ ተዛራቢ ድበዝሕ ድበዝሕ ተቃዋማይ 99.9 ትግርኛ ዝዛረብ። ኩሎም ኤርትራውያን ኢልኩም ትሓስቡ ዶ? ኩሎም ኤርትራውያን ኢልኩም ትሓስቡ? ካብዚኦም ተቃወምቲ እንተዘይተጋግየ ከም ድፍረት ኣይትሰድዎ፣ ልዕሊ 60 ካብ ሚእቲ ኩሎም ኢትዮጵያውያን እዮም። ተጋሩ ኸ እዮም። ብፍላይ እቶም ነዚ ጉዳይ እዚ ደነዓዓቡ፣ ነዚ ዝፈጥሩ ኣቕሽሽቲ ተመሲሎም፣ ዲያቆናት ተመሲሎም፣ ወይ ከዓ ሓለፍትን ናይ ዞባን ናይ ገለን፣ ካድራትን ተመሲሎም፣ እዚኦም ኢትዮጵያውያን እዮም። ኢትዮጵያውያን እዮም ዝመርሕዎ። ኣብዚ ናይ ኣውራጃ ምትእኽኻብ መወልቲ ኢትዮጵያውያን እዮም። ተጋሩ እዮም ማለት እዮም። ብሓፂሩ ተጋሩ እዮም ዝምውልዎ። ኣብዚ ናይ ሃይማኖት ተሃድሶ መወልቲ ተጋሩ እዮም። ተሃድሶ ዝበሃል ታቦት ስቕ ካብ በረኻ ኣይኮንካን ትገዝኦ። ካበይ ኢኻ ተምፅኦ? ሓደ ኤርትራዊ ክብረት ኣለዎ። እዛ ባንዴራ እዚኣ ኣብ ኢትዮጵያ ኮንካ ኣይኮንካን ተንበልብላ። ቦታ ኣለዋ። ዋናታት ኣለዋ። ንስልያ ኢሎም ዝሓለፉ እዛ ሰንደቕ እዚኣ ኢትዮጵያዊ ንዕኡ ኣብ ዓዲ ይንበልብላ እዩ። ተንበልብለሉ ሃገር ኣሎ። ነዚኣ ዘኽብራ ከዓ ሃገራዊ ኣሎ። መን እዚ? ኤርትራዊ። ትግራዋይ ኣኽብራን እዩ ነዚኣ። ትግራዋይ ነዚኣ እንታይ ገብረ? ሓዊ የንድዳ። ትግራዋይ ነዚኣ ሓዊ ከንድዳ፣ ምክንያቱ እዚኣ ኣንጻር ነዚኣ እዩ ዝቃለስ ዘሎ። ሓዊ ከንድዳ ኣይግረምኩም፣ ኣይትሕዘኑ፣ ኣይትብኮዩ፣ እሱ ስርሖም እዩ። ሓዊ የንድዳ ነዚኣ። እዚ ኮነስ ናቕፋ ናቕፋ ገንዘብና ሓዊ ተቓጺሉ። እዚ መግደፍዎ እዚ ገንዘብ ናቕፋ ሒዞም ዝተረኽቡ ኣብ ቅድሚኡ ዘቃጸልዎ ሰብ ኣሎ። ኣብቲ ናይ መጀመርያ 97 ክወፅእ ከሎ ናቕፋ ሒዝኩም ተባሂሉ ኣስላማይ ገንዘብ ሒዙ ኣትዩ ሓዊ ቃጽሎ ተባሂሉ ሓዊ ተቃጸለሉ። እዚ እንታይ እዩ ትግራዋይ ዝገብሮ እዚ? ንሓድነት ህዝቢ ኤርትራ ዝጉስጉስ ኤርትራዊ፣ ኣንጻር ሓድነት ህዝቢ ኤርትራ ዝጉስጉስ ከዓ ትግራዋይ። ሕጂ ስጋብ ሕጂ ዘይፈለጥናዮ ዲና ኮይንና ወይሲ እናፈለጥና ዲና ዓይንና ዓዊርና ወይሲ ምናልባት እዚ ኣባ ግርሙ እዩ ገለ ዚርልኩም ኣነ ኣይፈልጥን እየ፣ ብፍላይ ኣብዚ ሃይማኖት ሕንፍሽፍሽ ይፍጠር ገለ። እንታይ ሕንፍሽፍሽ ዝፍጠር? እንታይ ክትገብር ዲኻ ቤተ ክርስቲያን ትከይድ? እንታይ ዲኹም ትሰርሑ ዘለኹም እቶም መራሕቲ ሃይማኖት? ሰላም ኣይትዘርኡን ዲኹም? ሰላም እንተዘሪእኻ እዩ ሰላም ዝበቁል። ስርናይ ዝዘርአ ስርናይ ትሓፍስ። ዳጉሻ ጣፍ ኣይሓፍስን። ስለዚ ንሰናይ እንተዝብገሱ፣ ንሰናይ እንተዝለዓሉ፣ ብፍላይ እቶም ኣብ ከምዚ ወይ ንሰናይ እንተዝፅሕፉ ፅቡቕ ዶ ኣይምኾነን? ኣይምሓሸን ዶ ትብሉ? ዝሓይሽ ኣይጠፋእናን መስለኒ ኸውን ኩሉ። ስለዚ እዚኦም ንዓና ንምብታን ኢሎም ዝመፁ ዘለውስ ነዚኦም ኣንቢብና ንሕና ካብ ኣንፃሩ ሓድነትና ኣይነትርርን? ኣብ ኤርትራ ዘይነበረ ኣብ ዲያስፖራ ዝመፅእ እንድሕር ኮይኑ ኩሉ ዝዋኑ ትግራዋይ፣ መዋሊኡ ትግራዋይ እዩ። ትግራዋይ ብሂወት ክሳዕ ዘለና ንኤርትራዊ ፅቡቕ ይሓስበሉ፣ ኤርትራዊ ሸለል ኢሉ ሓድር ኢልኩም እንድሕር ትሓስቡ ዓሸሽ እዮም። ናይ ትግራዋይ ዓቕሚ እንታይ እያ? ሓው ንሓው ኣባኢስካ፣ ሓው ንሓው ኣናቒትካ፣ ወይ መድሎ እንተረኺብካ ብመድሃኒት ዶ ብፈውሲ ጌርካ ሰብ ምቕታል ምፅላል፣ እዚ ባህሪ ናይ ትግራይ። ምናልባት ዘይትፈልጥዎ እንተኾንኩም ዝበዝሕ ትግራዋይ እዚ ይበሃል። ምክንያቱ እዚ ትግራዋይ ንዓና ኢሎም ዝዛረብሉ ትማሊ ዝዛረብ ዝነበረ ዝረኣኹሞ ናይ ዓድዋ፣ እሱ ዝኸይድ ስጋዕ ቤተ መንግስቲ ዝኸይድ ቀዳምን ሰንበትን እጉድ ውዒሉ ናይ ዓድዋ። ደይ ናይ ኣክሱም ትብልዎ እቲ ቤተክርስትያን ትኸዱ። ሰኑይ ይፈቀዶም ተባሂሉ ኩሉ እቲ ቤተ መንግስትን እቲ ኣቕሽሽትን ምስ ከደ። ምክንያቱ ሻዕብያ ዝኣምኑ የለን ኣብዚ ገለ ከምፁልና እዮም። ምክንያቱ ከም ነብሶም እዮም ዝሓስቡ። ንሕና ከምኡ ሰባት ዲና? ንቤተ ክርስቲያን ዝኸይድ ካራ ድሓርድ ከም ዝርኢና ኣይንፈልጥን። እቲ እከይ ግብሮም ግን ንሳቶም ገለ ነገር ክገብሩሎም እዮም። ንመራሕትና ኤርትራዊ ዝበሃል ከይሳለም ቀዳምን ሰንበትን ኢሉ ተኸልኪሉ። ስለምንታይ? ግብሮም ስለ ዝኾነ፣ እሾኽ ስለ ዘርኡ ከምኡ እዮም ዝሓስቡ። እንተኾነ ሰብሳት ኣብ ዝኾነ ይኹን ንሳቶም ሰብ ከምኡ እዮም ዝኸዱ። ከምቲ ንስኻ ትዘርኦ ከ ኢኻ ተፍሪ። ንሳቶም እከይ ስለ ዝሓስቡ እከይ ከይሓስቡልና ኤርትራውያን ኢሎም ከዓ ንዓና ካብቲ ቤተክርስትያን ከም ዝረኣኹሞ ኩሕኖ ገይሮም ውዒሎም ሰንበትን ቀዳም። ሰኑይ ግን ይፈቀዶም ተባሂሉ። ኩሎም ኣቕሽሽቲ ምስ ከዱ እቲ ድበልዕ ድበልዕ ጥራይ ሕጂ ነዚ ምናልባት ንሕና ኩሉ ግዜ ክነንብቦ ዘለና፣ ምናልባት ህዝቢ ኤርትራ ብፍላይ ኣብዚ ህዝቢ ኤርትራ ሓደ ኣዚኻ ረቂቕ ሰብ ክትከውን ኣለካ። ርቀትካ ምንታይ እዩ? መን ጸላኢኻ ምፍላጥ፣ መን እዩ ፈታዊኻ ካ ምፍላጥ እዩ። ብዘይካ ሓውኻ ፈታዊ ካልእ የብልካን ኣብ ዓለም። ኣሜሪካ ኣይትፈትወካ ኣብ ኣሜሪካ እንተለኻ፣ እስራኤል ኣይትፈትወካ ኣብ እስራኤል እንተለኻ፣ ካናዳ ኣይትፈትወካ ኣብ ካናዳ እንተለኻ፣ ኣብ ኤውሮጳ እንተለኻ ኤውሮጳን ኣይትፈትወካን። ፈታዊኻ ፍቶ፣ ጽላእ፣ ሓውኻ ክተፍቅር ኣለካ። ነንሕድሕድና ኢና ንፋቐር ዘለና። እሱ እዩ ሓይልና፣ እሱ ኸ እዩ እንኮ ምርጫና። ካብዚ ምርጫ ዝወፃእ እንድሕር ከይድና መጋበርያ ናይ መን ንኸውን ኣለና? ንህቢ ብሃመማ ክብከል ርኢኹም ትፈልጡ? ንመጀመርያ ግዜ ኣብ ዘመንና ናትና ይረአ። ንህብን ሃመማንሲ ሰማይ ምድርን ኣይራኸቡ። ነቲ መዓር ከምፅእ ከሎ እቲ ከዓ ፍቐዳ ድሞደት ጋይደት እዩ ትኸይድ። ትግራዋይ ኣብ ውሽጥና ኣትዩ ካይ ነዚ ኩሉ ዝሕፍሽፍሽ ዝገብሮ ዘሎ። ዲያቆናት ዲያቆናት ይብሉ፣ ዘይ ኤርትራውያን ኤርትራውያን ይብሉ። ገለ ኣብ ኤርትራውያን ኣቢሶም ዝመፁ ሰባት ከዓ ሕጂ ኣቕሽሽቲ ተመሲሎም ከዓ ፋሕፋሕ ኣብሉ። ነዚ ግን ንሕና እንታይ ኢና ክንገብሮ ዘለና? ወዲ ሰብ ካብ እንስሳ ዝፈልዮ ኣተሓሳስባ እዩ። ኣተሓሳስባ ንሕና ግን ፀላእትና እንድሕር ፈሊጥና ቀሊል እዩ ዝኮ። ፀላኢኻ እንድሕር ትግራዋይ ምዃኑ ፈሊጥካ፣ ትግራዋይ ከዓ ኣብ ምንታይ ምንታይ ድኣቱ? ሃመማ ኣብ ምንታይ ድኣቱ? ኣብ ፀባ ኣቱ፣ ኣብ ሻሂ ኣቱ፣ ኣብ ዘይኣትዎ የብሉን። ትግራዋይ ከዓ ልክዕ ከምኡ ኣብ ሃይማኖት ኣሎ። ሕጂ እቲ ቀዳማይ ሒዞሞ ዘለዉ ኣብዚ ሃይማኖት ኦርቶዶክስ ዝበሃል ቀዳማይ ናዕቢ ዘሎ። ኣባና ኣብ ትግራይ ሃይማኖት የለን ኣሎ ድብለኒ ማይ ክበኽል እየ። ዝኾነ ትግራይ ሃይማኖት የለን። ሃይማኖት እንታይ ማለት እዩ ግን ቅድም ሽሙ ክንፈልጦ ኣለና። ሃይማኖት ፈሪሃ እግዚኣብሔር ዘሎ። ምክንያቱ ፍርሃት እግዚኣብሔር ዘሎ ኩሉ ግዜ ናይ እግዚኣብሔር ፍርሂ ኣለዎ። ፍርሂ እንድሕር ኣሎ ኩሉ ግዜ እንታይ ክትገብር ዘለካ? ካብ ምንታይ ኢኻ ክትፈርሕ ዘለካ? ንኣብነት ኣብ ኣኽሱም ኣስላማይ ኣይቅበርን ይብለካ ሓደ ቀሺ መስቀል ዝሓዘ። መን እዩ እዚ? ሃይማኖታዊ? ሃይማኖታዊ ይኮነ። እዚ ቅዱስ ኣስላማይ ርኹስ እዩ ዝብል ኣበይ ዓይነት መፅሓፍ ተፃሒፉ? ኣበይ ናይ መፅሓፍ እዩ ተፃሒፉ? ርኹስ ዝብል የለን። በርኣያ ሰለስተ ስላሴ ዝተወልደ መምህር ሃይማኖት ዝኣክል እስኻ ኣይትቕበርን ኢኻ፣ እስኻ ሓጢኣተኛ ኢኻ፣ እስኻ ፃድቕ ኢኻ፣ ከምኡ ዝብል የለን። ስለዚ ኣብ ትግራይ ይኹን ኣብ ኢትዮጵያ ሃይማኖት ዝበሃል የለን። በርኣያ ሰለስተ ስላሴ ዝተወልደ መሓመድ ይኹን እድሪስ ሃይለ ይኹን ዘርኣይ ሰብ ሰብ እዩ። መን ፈጢርዎ? እግዚኣብሔር። ንመን ኣምን? ንእግዚኣብሔር። ኣላህን ኣምላኽን ብቋንቋ ዓረብን ትግርኛን ጥራይ ይፈላለ። ኣብ ትግራይ ግን ኣብዚ እስላማይ እንድሕር መይቱ ኣድጊ ይብለካ። ኣድጊ ይብለካ። ትግራዋይ ኣድጊ ድዩ? ባዛ ኣስላማይ ኣድጊ ኣይኮነን፣ ሰብ እዩ። መን እዩ ከምኡ ትብል? ቀሺ መስቀል 7 8 ኪሎ መስቀል ዝሓዘ። ስለዚ ሃይማኖት ኣሎ ኣብ ትግራይ ትብለኒ? የለን። እቶም ዝኸፍኡ ኸ ሃይማኖት ኣብ ዓዶም ዘየለ ከሎ በዓል ካልድ ዓብዱ ኣብ ኤሪትራ ኸ ሕንፍሽፍሽ ፈጥሩ ረኣይዎም። ሕጂ ሕንፍሽፍሽ ፈጥሩ። ካልድ ዓብዱ ወዲ ኣኽሱም እዩ፣ ኣብ ኣኽሱም ኣይቅበርን። ሕሉፍ ኤርትራዊ ተመሲሉ ግን ኣብዚ ትግራዋይ ክንሱ ንህዝቢ ኤርትራ ክበታተን ሓድር ለይትን ቀትርን። ወዲ ኣኽሱም እዩ ግን ኣብ ኣኽሱም ኣይቅበርን። ንመሰሉ ዘይተጣበቐ ንመሰል ኤርትራ ትግራዋይ እዩ ዝሕጅራ። ክትፈልጥዎ ዘለኩም ትግራዋይ እዩ። እንድሕር ሃይማኖት ዘየለ ኮነ ሃይማኖት ንዓና ክምህሩና ኣይኮኑን። ብዙሕ ግዜ ጸብጻብ ሓደ ብኣምሓርኛ ድዩ ገለ ንኣቡነ ኣንጦንዮስ ፈነው፣ ንኣቡነ ኣንጦንዮስ ኣቦና ፈነው፣ ንኣቡነ ኣንጦንዮስ ኣቦና ፈነው መልእኽቲ ናብ ህዝቢ ኤርትራ። ትግራዋይ ሃይማኖት ኣይፈልጥን። ቅድም መስጊድ ከፍቅደሉ ነቲ ኣላህ ኢሉ ደመስግን ከፍቅድ ግብኦ። ናይ ሃይማኖት ቀዳሞት ኢና ብሉ። ኣብ ታሪኽ ዓበይቲ ክኾኑ እዮም ዝደልዩ ተጋሩ። ልዕሊ ዕድሚኦም እዮም ክኸብሩ ዝደልዩ። ትግራይ እታ ትግራይ ትበሃል 120 ዓመት ናይ ገይዶ ዋላ ናይ መትሎ ወዲ ተባዕታይ ዘለዋ ከም ሓወልቲ ኢሎም ጣልያን ዝቐሸሽዎም ሓወልቲ ናይ ኣኽሱም ዶ ሓወልቲ ገለ ዶ ሓወልቲ ገለ ዶ መጠራ ናትና እምበር ናቶም ኣይኮኑን። ኣዱሊስ ናትና እምበር ናቶም ኣይኮኑን። ብጎምፃፅ ታሪኽ ዝፀሓፍዎ ግን ንህዝቢ ኩሉ ሻዕ ከዳናግሩ ነብሩ። ታሪኽ ዝበሃል ኣብ ትግራይ ኣሎ ዝብለኒ የለና። ከም ከብዲ ኢድና ንተጋሩ ንፈልጦም፣ ከም ከብዲ ኢድና ከዓ ንፈልጦም። ብጀካ ናይ ሓሶት ካልእ የለን። ትማሊ ትማሊ ኣብዛ ገድሊ ዕጥቅን ስንቅን ዝኾንናዮም ተጋሩ እንታይ ኢሎም? ሓደ ትግራዋይ እንድሕር ሰሚዕኩም ኣነ ኣዛዚ እየ ነይረ ናቕፋ ተቓሊሰ ነይረ ኢሉሲ ኣብ ማይ ህመት ኣጥቂዐ ኢሉ። ማይ ህመትን ቆራን ዝፈልጥ ኤርትራዊ ኣብ ዒላ ጻዕዳ ከዓ ኢሉ። ኣብ ቆራ እየ ነይረ ድብል ዘሎ ናይ መወዳእታ ኤርትራ ቆራ ዶብ ሱዳን። ካብኡ ሳበይ ከይደ ምስለኩም ኣብቲ ደጥቃዓሉ ኻ ተዋጊአ ድብሎ ዘለኻ ኣብ ቆራ እየ ኮይነ ኣብ ቆራ እንዳበል ኣበይ ከዓ ዒላ ጻዕዳ ኮይነ ኻ ተቓሊሰ። ቤን ድሮ ጆቕጃቕ ጠራጢ ፈራሕ ኢልዎ ንውጩ ሕሰቡ። ትግራዋይ ፊልም ዝሰርሕዎ ሓሶት እዩ። ብሓሶት ቀዳማይ መራሒ ሃይማኖት የብሎም፣ መራሒ ሃገር የብሎም። እዚ ትግራዋይ ኩሉ ዝሰርሕ ዓቢ ዓዲ የብሎም። እዚኦም ናይ ሓሶት እዮም። ኣብ ውሽጥና ኸ ንዓና እንታይ ገብሩና ሕጂ ተለኻኺምካ ጥፋእ ድበሃል ኣሎ። ብፍላይ ሕጂ እዚ ኣብ እስራኤል ተፈጢሩ ዘሎ ብስም ኤርትራዊ ወረቐት ዝወሰዱ ኣብዚ ኤውሮጳ ማይ ተባሂልና እዩ። ማይ ተባሂልና ክንብል ከለና ኤርትራ እዮም ወሲዶም። ብስም ኤርትራ ወሲዶም ከዓ ኣንጻር ኤርትራ ከዓ ዓጢቖም። እዚኦም እሾኽ እዮም ዘሪኦም። ኣብ መጨረሽኡ ግን ኩሉ እቲ ጎማታቶም ተወዲኡ፣ ኣጋሮም ተወዲኡ፣ ጎረሮኦም ነቒጹም ጠጠው ኢሉ። ምኽንያቱ ሲትሚክ ዝበሃል የለን፣ ተዓወት ኣይረኸብዎን ኣይረኸብዎን። ሕጂ ኣብ ምንቲ ምንታይ እዩ? ሕነ ቀራናት ጓዕማማት ኣብ ሃይማኖት ኣትዮም። ሬጅ ተኣትዮም ሓድሽ። ኣብ ሆላንድ ከምኡ ንዓቢ ተፈጢሩ ትርኢ፣ ኣብ ስዊዝ ዝኾነ፣ ኣብ ካልእ፣ ኣብ ዓዲ እንግሊዝ ዝኾነ፣ ኣብ ገለ 30 ኮነ ሃይማኖት ተኸፊሉ። እቲ ሃይማኖት እንታይ እዩ? ሕጊ ኣለዎ ማለት። ሓንቲ ሃገር እዚኣ ባንዴራ ሰንደቕ እንድሕር ኮይና ታቦት ክመጽእ ከሎ ኤርትራዊ ተኮይኑ ካብ ኤርትራ ጥራሕ ከምጽእ ደሎ። ኣብ ኤርትራ ጥራሕ ከምጽእ ደሎ። ካብ ግብፂ ክገዛእ ይብል ከሎ ዕዳጋ ኣይኮነን ታቦት። ምናልባት ኣብቲ ክርስትና ትፈልጡ ዶ? እቶም ክርስትና ይዛረብ ዘሎ ካብ ኢትዮጵያ ካብ ግብፂ ኖ ከምኡ ዝበሃል ነገር እዩ። ኤርትራዊ እንድሕር ኮንካ ካብ ኤርትራ ከተምጽእ ደለካ። ኤርትራዊ ኣይኣምን እየ ድብል እንተኮይኑ ግን ትግራዋይ ካበይ የምጽእ? ካብቲ ጠንቆላ ዘለዎ ዓዲ፣ ካብቲ ናይ ሓሶት ቀሺ ዝተኸድነ ትግራዋይ፣ በዓል ሽጉጥ በካላሽን ሒዙ ሰብ ደሳለም፣ ካላሽን ሒዙ እዩ ትግራዋይ ደሳለም። ሽጉጥ ዓጢቑ እዩ ጳጳስ ዝብል ኣብ ትግራይ። እዚ ምስ መለስ ዝሞተ ምስ ሽጉጥ እዩ ዝኸይድ ድራኹም። ሰማይ ምድሪ ዝፈጠረ ዝኣምን ማለት እዩ። እዚ ትማል ትማል ኣብ ዓድዋ ዘሎ ብምድሪ እምተፅየን ብሰማይ ከዓ ደብረፅየን ኢና ንኣምን ዘለና። እዚ ድብል ቀሺ ኣሎ። ኩሉ እንድሕር ሪኢኹሞ ዝነበረ ልክዕ ሰንዓፈሩን ከዓ ናይ ትግራይ ሃይማኖት ከምኡ ሰንዓ እዩ። ኣብ ውሽጥና ግን ሕጂ እንታይ እዮም ንሕና ደይ ዝረዳእናዮም ዘሎ ኣነ እንድዒ ከምዚ ናተይ ደይኮንኩም ኢኹም። ዝኾነ ሰብ ሓንጎልኩም ናተይ ደይኮንኩም ዝኾነ ኤርትራዊ ማለት እዩ። ማስ ንግሆ ተሲእኻ እንታይ ከም ትገብር እንታይ ከም ትሓስብ መን ጸላኢኻ መን ፈታዊኻ ንምፍላጥ ቀሊል እዩ። ዋላ ቀሺ ኹን ዋላ ዓለም ኩን ቀዳማይ ጸላኢ ንህዝቢ ኤርትራ ትግራዋይ ጥራይ። ካብ ሕጂ ጥራይ ግን ከይመስለኩም ካብ ኦሪት ዘፍጥረት እዩ። ልቢ ትግራይ ድብል ኣሎ ኣብ ኤርትራ እንታይ ስለ ዝኾነ እዩ? እዚ መፍትሒኡ ቀሊል እዩ። ሓደ ዓቢ መጽሓፍ ኣንብብዎ። ልቢ ትግራይ ተባሂሉ እንታይ እታ ልቢ ትግራይ? ክትወርድ ልብኻ ምስ ሓዝካ ስጋዕ ትወርድ ስጋዕ ትድይብ ከዓ ልብኻ ሒዝካ ደጊፍካ ኢኻ ትወርድ። ዝኸፍአ ጽርግያ ዚግዛግ ስንቲ ብዕራይ ደሎ። ኣባሓጎታትና ከዓ ልቢ ትግራይ ከምኡ ምዃኑ ስለ ዝፈልጡ እዮም ማህተም ገይሮም ነቲ ዝኸፍአ ፅርጊ ልቢ ትግራይ ኢሎም። ልቢ ትግራዋይ ከዓ ሕጂ እንታይ ይገብር? ኣብ ሃይማኖት ኣትዩ ኣሎ። ግደፍዎ እቲ ናይ ካልእ ብኮይናት ፈኪሮም ሳልሳይ ወራር ኣውጆም፣ ራብዓይ ወራር ኣውጆም፣ ሓምሻይ ወራር ኣውጆም፣ ሻድሻይ ወራር ኣውጆም፣ ኩሉ ምውዳእ። እዚ ኩሉ ዝዘርእዎ ጎደጉድ ንሳቶም ኣትዮም። ኣብ መጨረሹ እዛ ዝረኣናያ ካብ ዓድዋ ወሲድናያ፣ ኣብ ዓድዋ ከዓ መሊስናያ። እዚ ሓቀኛ ታሪክ እዩ። ሕጂ ምንታይ ይኣትዩ? ነዚኦም ቆልዓ ሰበይቲ ምብስባስ፣ ነዚኦም ኣቕሽሽቲ ምብስባስ። ቀሺ ካህን እንድሕር ኮንካ እውን እኮ ስቕልካ ከም ሰበይቲ ስቕልካ ከይድ መገዲ ሒዝካ ድብል እኮ የለን። ንሃይማኖትካ ብግቡእ ክትቃለሰሉ ኣለካ። ንሃይማኖትካ ክትስየፈሉ ኣለካ። ክትስየፈሉ ማለት ተሃራረም ኣይኮነን፣ ግን ክትጣበቀሉ ኣለካ። ምክንያቱ እዚ ሃይማኖት እዚ መን እዩ ኤርትራዊ፣ መን እዩ ዘይኤርትራዊ ምፍላጥ ሓላፍነት ኣለካ። ዝኾነ ቀቢዕ ተገይሩ ኣሜን ኣባ፣ ኣሜን ኣባ፣ ኣሜን ኣባ፣ ኣሜን ኣባ ኣይትብልን ኢኻ። ናይ እንዳመን ኣሜን ኣባ? ንዝኾነ ኣባ ኣይብልን ኢኻ። ክፈልጦ ኣለኒ። ኣነ ዝኾነ ቀሺ ብስም ገለ ገለ መስቀል ገለ መለ ኣነ ይሳለምኒ። ክፈልጦ ኣለኒ ቀሺ ቅድም። እዚ ታሪክ ታሪክ እዩ። ንዝኾነ ኢልካ ስቕልካ ዓለም ድዩ ገለ ድዩ ሒዘ ኢለ ከመይ ገይረ ክሳለማ? ኣባት ነብሲ ክትብል ከለካ እኮ ንስኻ ብደቂቕ ትፈልጦ ሰብ እምበር ኣልዒላ ብልካ ኣባት ነብሲ ይትብለኒ ኣብ ፅርግያ ፀኒሕካ። እንድሕር ኣብ ዙርያኹም ከም ሃይማኖት ዝሰብኽ በዓል ሽሻይ ዶ ገለ መለ በዓል ሙሴ ገለ መለ ዝበሃሉ እዚኦም ቱት ትብሎ እዚ ናይ ሃይማኖት ሪኦም። ሃይማኖት ናይ ቀሽቲ ዝበሃል ግን የብሎም። ሰለስተ ሰበይቲ ኣርባዕተ ሰበይቲ ኣለዎም። ምስኩር ዝጥቀምሉ ገለ ምንታይ እዛ ዓለም ኣበየና በፂሕና ገለ ስለ ዘይፈልጡ ፉፍ ይብሉ ስቕ ኢሎም። ንመን? ንዓና ንምብትታን። እቲ ሰማይን ምድርን ዝፈጠረ ኣምላኽ እንድሕር ንሕና ሕግታት ኣለና፣ ሕጊ ናትና ቅድም ክንፈልጥ ኣለና። ኤርትራዊ እየ ትብል ተኾንካ ታቦት ካበይ ትምፅእ? ካብ ኣቦኻ፣ ካብ ኣዴኻ። መን እያ እታ ኣቦኻን ኣዴኻን? ኣብ ሃገር ኤርትራ። እቲ ተኣሲሩ ዶ፣ እቲ ተሓኒቑ ዶ፣ እቲ ገለ ዶ ትብል ዘለኹም ብዘይ ገበን ዝኾነ ይኹን ሰብ ኣይእሰርን እዩ ኣብ ኤርትራ። ፍተውዎ ጽልእዎ። ሃገረ ሰማእታት መንግስቲ ዝበሃል እንተለዋ ካህን ብካህን ኣይመፀትን ኤርትራ። ብካህን ኣይመፀትን ኤርትራ ክትፈልጥዎ። ካህን ዋጋ ከፊሉላ እዩ። ዓለም ዋጋ ከፊሉላ እዩ። ኣደ ዋጋ ከፊላ። ደቂ ካህን ዋጋ ተኸፊሎም፣ ደቂ ዓለም ዋጋ ተኸፊሎም። ስለዚ ሃገር ሰማእታት እያ። ኣብ ከም ድሌቱ ክስዕስዕ፣ ፓስተር ከም ድሌቱ ከፍጥጥ፣ ሚኒስተር ከም ድሌቱ ክሓርድ ክቐትል መሰል ዝበሃል የብሉን። ክትጋገዩ ንሓቂ ሓቂ ክንፈቱ ኣለና። ብፍላይ እቶም ኣብ ሃይማኖት ትኣምኑስ ሓቂ ፍቱ። ሓቂ ጽድቂ ንገዛ ርእሱ። ሓቂ ኣብ መጀመርያ ናትካ ህይወት መፍትሒ እዩ። ብሓሶት ምስ ስእልካ ኣይኮንካን ትጓዓዝ። እንድሕር ኣነ ዲያቆን ኮይነ ኩሉ ግዜ ሓቂ ክፈቱ ኣለኒ። ኣነ ኣባይ ኣንጦንዮስ በዲሎም ኣይበዲሎም ኣይኮንኩን ዝብል ዘለኹ። ጉጅለ 15 እንኳ ቱት ኢኹም ትብሉ። ሃገር ዝሸጡ ምዃኖም እናፈለጥኩም። መን ኣይተነግሩን ኣብ ቤት ፍርዲ። ካቢነ ሚኒስትር ዓው ኢሉ ተዛሪቡ። ዓው ኢሎም ተዛሪቦም። እቲ ጉርሖም፣ እቲ ሽርሖም ግን እንድሕር ሪኢኹሞም፣ ኩሎም ከ እንታይ እዮም ተጋሩ ምዃኖም ዝፍለጡ። ነዞም ኣብዚኣ ዝሓለፉ፣ ኣብዚኣ ዝረኣኹሞም በዓል ሙስጠፋ ገለመለ ተኣሲሮም ኣየልዕልዎም እዮም። ኣየዝክርዎም እዮም። እቲ ዕላማ ራእይዎ ሕጂ ናይ ምቅዋም፣ ናይ ምድጋፍ፣ ናይ ምእሳር ኣይኮን። እዚኦም ኩሉ ሻዕ ግን መመኽኔታ ገይሮም እዮም ዝኣትዉ እቶም ተጋሩ። ምስኪናይ ድሩዕ እብለካ። ምስኪናይ ቢተወደድ። ዝኾነ ትግራዋይ ፕሮፋይል ናይ ቢተወደድ ኣለዎ። ቢተወደድ ትግራዋይ ዶ ኤርትራዊ ንስድርኡ ምልከት የግድሰና ኣይኮን። እንተበዲሉ ኣብ ሃገረ ኤርትራ ክእሰር መሰል ኣሎ። ብርጋዴር ጀነራል ሃብተጽዮን ሓድጉ ዋላ ብውልቂ ዝሰርሖ ታሪክ እንድሕር ሪኢኹሞ ኣብዚ ድሕሪ ደብዳብ ናይ ኣስመራ ነዛ ዝረኣኹማ ሓውዝየ እንድያ ሂቡ ድመፀ ጅግና ሓርበኛ እዩ። ግን ስለ ዝበደለ እሰር። ከም ድሌትካ ፊዕፊዕ ዝበሃል የለን። እቲ ኣነ ጅግንነት ፈፂመ ኢልካ። ኩሎም ኣቦታትና ታሪክ ሰሪሖም። ታሪክ ሰሪሕና ኢልካ ግን ፊዕፊዕ ዝበሃል የለን ኣብ ኤርትራ። እዚ ሕጂ ገበን እንተጌርካ ቤት ማሕቡስ፣ ካህን ኩን፣ ሻለቃ ኩን፣ ዋላ ፓስተር ኩን፣ ዋላ ዓለም ኩን፣ ገበን ዝገበረ ቤት መእረሚ ዝበሃል ኣሎ። ኣብቲ ቤት መእረሚ ቤት ኢኻ ትኸድ። እዚ ደይተፈርደ ዶ? እዚ ቤት ፍርዲ ደይቀርበ ዶ? እዚ ገለ ዶ? ጓንታናሞ ኮይድኩም ቅድም ሕተቱ። 3 ሚልዮን ዝኾኑ እሱራት ኣለዉ። ንምንታይ ሰም ዘይተፈርዱ? ንምንታይ ሰም ይዛረብ? ኣብዚ ዘለኻዮ ክልተ ዓይንኻ ዓዊሩ፣ ክልተ እዝንኻ ጸሚሙስ፣ ጥር ኢልካስ ናብታ ሃገር፣ ጥር ኢልካስ ናብታ ሰበብ ድደልይዋ ዘለዉ ሃገር። ንሳቶም ኣብ ስራሕ ኣለዉ። ንሳቶም ኣብ ዝመጽኦም ዝኾነ ይኹን ተጻብኦ ኣብ ምክልኻልካ ደጠው ይብሉ። ኣነ እንተተጋግየ ተኣሲረ እንድሕር ነይረ፣ ተጋግየ ድእሰር። ኣቦይ ተተኣሲሩ ተጋግዩ። ካህን እንድሕር ተጋግዩ፣ ትም ኢልካ ከይድ ዝበሃል የለን። ኣቦ ዝኣኽሉ፣ ከምዚ ዝኣኽሉ ዶ፣ ጳጳስ ዝኣኽሉ ዶ፣ ከምዚ ገይረሎም? እወ። ንህዝብን መንግስትን ኤርትራ ዝኾነ ይኹን ምትእትታው እንድሕር ገይሩ፣ ስለምንታይ ደኣ ፓስተር እሰር? ዝኾነ ሰብ ክእሰር ከም ዘለዎ፣ ገበን ዝገበረ ክእሰር እዩ። ኣይኮነን እዚኦም ግዳይ ኣባ ተባሂሎም፣ ናይ ጸጋ ተባሂሎም ጥራይ ሓለዋ ተገይርሎም። ወይ ሓለዋ እዩ። ምኽንያቱ ጸላእቲ መሰል እዮም ኮነ ሰባት። ሻዕብያ ቀቲሎሞ ክትብሉ ኢኹም ካሽዑ። ቅተል ከማን ሓለዋ ኣሎ። ንኸይቅተል ሓለዋ ኣሎ። ምኽንያቱ ጸላእቲ እንድሕር ቀቲሎሞስ ሻዕብያ ቀቲሎሞ ኢልካ ኸዓ መሽካ ንዓቢ መፍጠሪ ኣሎ። ስለዚ ጥራሕ ንኸይሃድም፣ ጥራሕ ንኸይቅድስ ዘይኮነ ንኸይቅተል እውን ሓለዋ ኣሎ። ምኽንያቱ እዞም ብደገ ኮይኖም ዑዕ ዝብሉ ዘለዉ ንሳቶም ከይቀትልዎ እውን ሓለዋ ኣሎ። ስለዚ ንምንታይ ተሓልዩ ዋላ ይቀተል ዋላ ጋሕበል ዝበሃል ግን የለን። ኣብ ሕጊ እንድሕር ኣቲኻ፣ እንድሕር ሪኢኻ መግቢ ክተብፅሕ ከለኻ ኣብ ስድራኻ እንታይ ትገብር? ኣቦኻ ክንሱ፣ ኣዴኻ ክንሳ፣ ወድኻ ክንሳ፣ ጣዓሞ። ሕጊ ናይ ቤት ማእሰርቲ እዩ። ጣዓሞ ጥዒምካ ኢኻ ትብል። ምኽንያቱ እቲ ንዕኡ ዝሕሉ ዘሎ ሕጉ ክሳብታ ትበልዓ ትሰትያ ከይተረፈ እዩ ድሕሉ። ክሳብታ ትበልዓ ትሰትያ እዩ ድሕሉ። ስለዚ ኣቦይ እንዲ ዳ፣ እዎ ነቦይ ግን ኣነ ክቐትሎ ክእል እየ። ሕጊ ደሎ። ጥዒምካ ሃቦ፣ ጥዒምካ ክትቦ ኣለካ። ስለዚ ኣቦ እንድሕር ኢልኩሞ ኸዓ ከይቅተል ከዓ ሓለዋ ግበረሉ ዝበሃል እዩ። እሱ ግዳይ ማእታ ዘለዎ ሓለዋ ገይሩሉ። ማዕረ ክንደይ መንግስቲ ኣኽቢርዎ ሲ ነቲ መንግስቲ ከማን ክብርን ምስጋናን ዝግብኦ እዩ። እንተደልዩ እኮ ምስ ሰቡ ጥጥው ኣቢሉ እኮ ምስቶም ጀነራላት ኣትዎ ክእስሮ ክእል እኮ እዩ ገበን ጌርካ እዩ። ከምኡ ግን ኣይገበረን። ለባም መንግስቲ ኣለና። ናይ ብሓቂ ፈሪሃ እግዚኣብሔር ዘለዎ መንግስቲ ኣለና። መስክቦ ደሓን ኣብቲ ዘለዎ ሓለዋ ንገብረሉ። ሓለዋ ገይሩሉ። ለባም መንግስቲ፣ ክብሪ ዝግብኦ መንግስቲ። ሓቂ ዘይንፈቱ፣ ንምንታይ ኢኹም ሓቂ ዘይንፈቱ? ብዛዕባ እዚ ክጣበቕ እየ ድብል ሰብ ኣብ ገዝኡ ሓወልቲ ክሰርሓሉ ክእል እዩ። ነዚ ኣባ ትብልዎ ዘሎ ሓወልቲ ግበርሉ፣ ክትቅድስሉ ወድስሉ ኣብ ገዛኹም። ኣብቲ ናይ ሓባር ቤተክርስትያን ግን በቲ ሕጊ ናይቲ ቤተክርስትያን ኢኻ ትኸይድ። ሕጊ ቤተክርስትያን ካብ ሕጊ ድመፀን ካብቲ ሃገር ሕጊ ኣሎ። ኣይወርድኒ ዶ ጳጳስ ተሸይሙ ዶ መን ሂብዎም ዶ ከምዚ ዶ ሓንቲ ሃገር ኣይኮነን ዶ ጳጳስ ዋላ ካልእ ክሸይም ኣብቲ ሕጊ እውን ንስኹም ትፈልጥዎ ባዕልኹም መን እዩ ዝሸይም መን እዩ ደውርድ። ሕጊ ኣለዎም። ሕጊ ኣለዎም፣ ምርጫ ኣለዎም፣ ናቶም ኣለዎም፣ ጸሓፊ ኣለዎም፣ ዋና ጸሓፊ ኣለዎም፣ ኣኽባሪ ሕጊ ኣለዎም፣ ናቶም ኣለዎም። ስቕ ኢልካ ኣይኮንካን ብኣፍካ ጠራዕራዕራዕ ኣፍልጦ ዘይብልካ ኣቦና ተኣሲሮም ኣቦና ኣቦኻ ሓወልቲ ጌርካ ክትሰግደሉ ትኽእል ኢኻ። ኣቦኻ ከይገበን ከይገበረ ኣብ ሓለዋ ንክኣቱ ከሎ ከዓ ሓለዋ ዝግበረሉ ከዓ ነቲ መንግስቲ ምስጋና ግብኦ። ኣበየናይ ቤት ማእሰርቲ ኣትዩ? ምስቶም ዝነብሩ ምስኦም ነብሩ ማለት ሓለዋ ተገድልዎ መፂኹም ትቐትልዎ ባዕልኹም መን ኣምነኩም እዚኦም? ምኽንያቱ ወያናይ እንታይ ግብር ቀትሎ መፂኡ። ኩሎም እዚኦም ብወያነ ዝምወሉ ዘለዉ እዚኦም ኣቕሽሽቲ ዝበሃሉ ብፍላይ ኣብዚ ዲያስፖራ ዘለዉ ናይ ተሓድሶ ዝበሃል ሃይማኖት ኦርቶዶክስ ኣይሕደስን። ኣነ ኣፍልጦ የብለይን ብዙሕ ኣብ ሃይማኖት እውን ክጉስጉስ ኣይደልን። ኣይሕደስን እዩ። እታ ዘላታ ኣብኣ እያ ትኸይድ። እኹል ኣኻሊ ተራፊ ሚልዮናት ዓመታት ዝገበረ ኸ ጥራይ ድሕሪ ልደተ ክርስቶስ 2020 ዓመት በፂሕና ኣለና። 2020 ዓመት ዝገበረ ሓድሽ ሃይማኖት ክትቅይር ሕጂ ምሁር ኩን ፍላስፋ ኩን ኣበይ ዝነበርካ ኢኻ? ኣበይ ዝነበርካ ኢኻ? እዚ ስእልካ ሃጠው ቀጠው ምባል ግዜኻ ምምኻን እዩ። ግን ሓቂ ንፍቶ። እዛ ዓለም እዚኣ ኣይንነብረላን ኢና። ካልእ ዓለም ኣለና። ካልእ ዓለም እንድሕና ካልእ ንዘርኦ ከዓ ካልእ ክህሉ ኣሎ። ካልእ ህይወት ክንዘርእ ኣለና። ስለዚ ቅድም ሓቂ ዲሓዝካ ብሽም ቆቢዕ ጌርካ ብሽም ገለ ጌርካ ምፍኽኻር ገለ መለ ገለ ኣነ ሸሞንተ ስረ ኣለኒ ኢሉ፣ ጳጳስ ዝኣክል ዝዛረብ ቆቢዕ ደሎ ሸሞንተ ስረ ኣለኒ ጅግና እየ። ናይ ምንታይ ስረ እዩ ደሎ ብሉ። ሰይጣን ማፍክር ሰማዕና፣ ሰይጣን ከዓ ጃር ሰማዕና እምበር ኣነ ካህን ኢሉ ድፍክር ሰብ ሓሳዊ እዩ፣ ሸይጣን እዩ። ስለዚ ኣብ ከምዚ ዓለም ከዓ እንታይ እዩ? ዋላ እቲ ፅሑፍ ይፍፀም እኳ እንተሃለወ፣ ዋላ እቲ ፅሑፍ እኳ ግዜ ኣኺሉ ይኹን፣ እዚ ቅልውላው እዩ ድብለና። እዚ ቅልውላው ዘመን ግን ብኸመይ ንሕለፎ? ካብ እሾኽ ንዘርእ ንሕና እንታይ ክንገብር ኣለና? ስራሕ ንሰራሒኡ፣ እሾኽ ከዓ ንዘርኣዩ። እቶም እሾኽ ንዘርእ ዘለና ካብዚ እሾኽ ምዝራእ ንጠንቀቕ። ካብዚ እሾኽ ምዝራእ ንውፃእ። ካልእ ስርናይ እሞ ንዝራእ፣ ስርናይ ክንዓፅድ ኢና። እሾኽ ተዘሪእና ግን እሾኽ ኢና ንዓፅድ። ስለምንታይ ኢና ግን ኣብ ከምዚ ንህውትት? ብፍላይ እቲ ኤርትራዊ ጫቑት ክጠፍኣና ይንደሊ፣ ደርሆ ክጠፍኣና ይንደሊ፣ ሓንቲ ጠም ጥብ ትብል ወላ ሓንቲ። ወላ ሓንቲ። ክትብል ኣይንደሊ። ናይ ኤርትራውያን ንሕና እቶም ዝወሓድና ህዝቢ ኢና ኣብ ቀርኒ ኣፍሪቃ። እቶም ዝወሓድና ህዝቢ ኢና። እቶም ዝሓየልና ስማርት ኢና ግን ነይርና እዩ ዳርጋ ድኾን ዘሎ። እዞም ኣብ ዲያስፖራ ዘለና ስማርት ክንከውን እዩ ዝግባእ። ስለምንታይ ኢና ኩሉ ግዜ ንጋገ? ስለምንታይ ኢና ኩሉ ግዜ ንዕሹ? ካብ ኦሪት ዘፍጥረት ካብዚኦም ትማሊ 98 ዓመተ ምህረት ኣብ ልዕለና ዝተፈጸመ ገበን ንፈልጥ። ስለዚ ደብረፅዮን ሓውኹም እየ ኢልኒ፣ ኣበይ ገብረ ኪዳን ሓውኹም እየ ኢልኒ ዝኣምን ኤርትራዊ ኣሎ? ዋ፣ ርእስና ነስርሓ እዩ። ንራእሲ ወልደ ሚካኤል ብማርያም ብመድሃኔኣለም ኢሎም ምሒሎም ከማን ጉድጓድ ኣብልዮም። እዚኦም ደኣ እሞ እንታይ ክትገብር? ትማሊ ትማሊ ሕብሪ ዓይንኹም ደስ ኣይበለና ኢሎም ሰጎጉኻስ ሎም ሓውኻ ኣብለካ። እስከ ወረ ቁሩብ ልቢ ግበሩ። ተዘምተ ገንዘብ ኣይተመልሰ፣ ተዘምተ ገዝኦም ኣይተመልሰ፣ ዝተቐትሉ ኣይተኻሕሱ፣ ተጸለላ መሐከሚ ኣይተዋህባ። ከመይ ጌርኩም ኢኹም ትኣምኑ እዚኦም? እቲ ቀዳማይ ጸገም ኮይኖምና ዘለዉ ከዓ እዚኦም እዮም። እዚኦም ኣብ ማእኸልና ስለ ዝኣተዉ ከዓ ኣብ ኣቕሽሽቲ ኣለዉ ስለ ኣብ ኣቕሽሽቲ ዕሱባት ናይ እንታይ ይበሃል ኣለዉ። ኩሎም እዚኦም ወያነ ትምውሎም ማለት እዩ። ሰላም ንኽህሉ ኣብ ኤርትራ እቲ ኣዝያ ንዓቢ ክፍጠር ዝኽእል ነዊሕ ዓመት ዝሰርሕሉ ኣብ መጨረሻ ነቕነቕ ኣቢሎሞ ዘለዉ እዚ ናይ ኦርቶዶክስ ሃይማኖት ዝበሃል ተኻልእ ብዙሕ የለን፣ ዝቐረበ ነገር የለን። ኣብኡ ግን ነቕነቕ ከብልዎ ገለመታት ተኽእሎ ኣለዎም። ንምንታይ ግን ካበይ ዝረኣየ እንድሕር ኢልና እቲ ስንፍና ናትና እዩ። ናይቶም ተገልገልቲ ንኹን ናይቶም ኣገልገልቲ ንኹን። ንዓኻ ዘይመስል ሰብ ሓኒቕካ ክተውፅእ ኣብቲ ቤተክርስትያን መሰል ኣለካ። ኣይመሰለካን ኣይትእትዎ፣ ጠቕላላ ውፃእ በሎ። ቡምባ ሒዘ ከቃፅል እየ፣ ቡምባ ሒዘ ሰብ ክሃርም እየ፣ ክሓርድ እየ እንዳለካ ሰብ ትእትዎ ዲኻ? ንምንታይ ደኣ ጫማኻ ኣውፂኻ እቶ ትብሉ? ጫማኻ ኣውፂኻ እቶ እንድሕር ኮይኑ ነዛ ሃገር እዚኣ ነዛ ቤተክርስትያን እዚኣ ሓዊ ክእትወላ ዝደሊ ሰብ ከዓ ኣሊኻ ዋላ ብምንታይ ዋርድያ ጌርካ ውፃእ ትብሎ። ኪድ ኣብቲ ገዛኻ ቅድስ፣ ካልእ ንዓኻ ዝመስል ቤተክርስትያን ቀድስ ትብሎ። ሓለዋ ክግበረሉ። ስለዚ ብፍላይ እቶም ነዚ ዘርኢ እዚ ትዘርኡ ዘለኹም፣ ነዚ እሾኽ እዚ ኣብ ምዝራእ ተዋፊሩ ዘሎ ሰብ ነብሲ ወከፍ ናይ ውልቁ ተሓታቲ ምዃኑ ክፍልጥ ኣሎ። ናይ ውልቁ ተሓታቲ። ነዚ ትማሊ ዲያቆን ዝሃረመ ኣይፍለጥን እየ ዝብል ክህሉ ኸ ዓሻ እዩ። ኣብዚ ሓፂር ግዜ እንታይ ክትሰምዑ ኢኹም ራእዩ። ዓሻኻ ሰብ ደም ኣፍሲስካ ይሕደር እዩ። ደም ደፍሰሰ ፃባ ኣይኮንካን ኢኻ ተፍስሶ። ደም ኣፍሲሱ ድሓደረ ዋላ ብሓይሊ ሰብ ዘይኮነ ብሓይሊ ፈጣሪ እንታይ እዩ ድፍደ? እታ ድፍደ እያ ክፈልጣ ኣሎ። እቲ እስራኤል ዓዲ ሕጊ ኣይኮነን ገለመታት። ንስኻ ኣለኻ፣ ደቅኻ ኣለዉ፣ ደቂ ደቅኻ ኣለዉ። ካበይ ክተምልጥ? ሰብ እዚ እኮ ወሊዱ ኸውን ኣሕዋት ኣለዎ እኮ። ካበይ ኢኻ እሞ ክተምልጥ? ካብ ደም ዓንኬል ድሃድም ሰብ የለን። ዓንኬል ደም ትድኸፈ እዩ። መውፅኢ ዘይብሉ። ምስ ኣተኻዮ መውፅኢ ይብልካ። እዚ ኣብ ከምኡ ዓለም ኣይንዋፈር። እቶም ኣብ ከምኡ ተዋፊርኩም ዘለኹም ከዓ ሰናይ ዝርኡ፣ ስርናይ ዝርኡ፣ ስርናይ ክትሓፍሱ፣ ሰላም ዝርኡ፣ ሰላም ክትሓፍሱ። ኣብ ስራሕ ከዓ ንዋፈር። ኩሉ ግዜ ስራሕ ንስራሒኡ ስለ ዝኾነ። እዛ ሃገር ኤርትራ ምራይዋ በዞም ኣቦታትና እኳ ኣይትግረሙ። እዚ ኩሉ 370 80 ዝኸውን ዲጋታት ዝሰርሑ ዘለዉ ኣቦታትና ኣብ ስራሕ እዮም ክደሉ። ግዜ እኮ የብሎም ንሃጠው ቆጠው። ነዚ ንሕና ሌፍ ሌፍ ንብሎ እኮ የብሎም እኮ ግዜ። ስራሕ ንስራሕ እዩ። ኣብ ስራሕ ጥራሕ እዮም ዘለዉ። እንዳሰርሑ ግን ሃገር ገዲፎም ማለት ኣይኮነን። ኣብ ውሽጢ ሃገር ዘሎ ሕጊ ይቆፃፀሩ፣ ብደገ ድመፅእ ዘሎ ፀላእኻ ይቆፃፀሩ። በቲ ሓደ ኢዶም ባንዴላ፣ በቲ ሓደ ኢዶም ከዓ ካላሽን፣ በቲ ሓደ ኢዶም ከዓ ግንባሮም ከዓ ርህፆ፣ በቲ ሓደ ከዓ ግንባር ድፍእ ዝብላ ንሃገር፣ በቲ ሓደ እግሩ ቅጥቀጠላ፣ በቲ ሓደ ከዓ እግሪ ስንክለላ ንሃገር። ስለዚ ኣይንመሃርን። ካብዞም ክፉእ ዝዘመኑካ ካብዞም መፅሓፍ ጌርኩም ሰብ ሰንዓፈሮም እንታይ ማለት እዩ? ሰንዓፈሮም ብሓፂሩ እሾኽ እዩ። እዚ እሾኽ እዚ ከዓ ንዓና ኢሎም ዝዘርእዎ እሾኽ ኩሉ ባዕሎም ከዓ ሓፊሶም። ባዕላቶም ስለ ዝሓፈስዎ ሕጂ ኩሉ ግዜ መን እዮም እቶም ዘራእቱ? ዓፀድቲ እዮም። እቶም ዘራእቱ ዓፀድቲ እዮም። ስለዚ እሾኽ ኣይንዝራእ፣ ሓደራ፣ እሾኽ ኣይንዝራእ። እሾኽ ንዘረኣያ ስለ ዝኾነ ውዒልካ ሓዲርካ ኸ ባዕልኻ ኢኻ ትሓፍሳ። ሓፋሲኣ ባዕልኻ ኢኻ። ኣብ ከምዚ ዓለም ዘለና፣ ኣብ ከምዚ ዓለም ተዋፊርና ኣለና ኢሉ ነፍሲ ወከፍ ሰብ እንድሕር ኮይኑ መጀመርያ ትብል እንድሕር ኮንካ ናይ ኤርትራዊ መንነትካ ደምን ዓፅሚ እንተለካ ምስ ሰብ ኣየባእሰካ እዩ። መራሕ ሃይማኖት ይኹን ታራ ከምዚ ከማይ ዓፋፍ ይኹን ዘባእስ የብልካ። ፖለቲካ ገለመለ ፖለቲካ ዝበሃል የለን ኣብዚ ባእሲ። ፖለቲካ ኣየባእስን። ፖለቲካ ናይ ቃላት ውድድር እዩ። ፖለቲካ ናይ ሓሳብ ውድድር እዩ። ትራምፕ ስዒርዎ ንኦባማ፣ ኦባማ ከይዱ ክቀትሎ ኣለዎ? ኣይኮነን። መብራት ስዒራትንስ ንመብራት ከይደ ቀትላ? ኖ፣ እዚ ናይ ሓሳብ እዩ። እቲ ናተይ ሓሳብ እንድሕር ድሕት ኮይኑ፣ እቲ ናተይ ሓሳብ እንድሕር ኮይኑ፣ ዋይ ንምንታይ ኣነ በቲ ናታ ደይከይድ? ኩሉ ግዜ ንሃገራዊ ረብሓ ስለ ዝኾነ። ንሃገራዊ ረብሓ እምበር ውልቃዊ ረብሓ እንዳቦኻ ተለካ እንዳቦኻ ግራትካ ጎስጎስ። ወይ ስድራኻ ተለውካ ብስም ስድራኻ ሓደ ትካል ካምፓኒ ክፈት። ዋ ሓለፈ ተረፈ ግን ቅድም ቅድም ቀዳድም ሃገራዊ ረብሓ እንድሕር ክነቐድም ኮይና ቅድም ቀዳድም ከዓ ንሕና ሃገራዊ ፍቕሪ ክነማዕብል ኣለና። ሃገራዊ ፍቕሪ ንመራሒ ሃይማኖት ይኹን ተገልጋሊ ይኹን ንታራ ይኹን ኩሉ ሃገራዊ ፍቕሪ ቀዳምነት ክንዘርእ ኣለና። ሕጂ ንሕና ኣብ መንጎ ተቃዋሚ ገለመለ ገለመለ ኣነ ኩሉ ግዜ ዝብለሉ ሸውዓተ ቀርኒ ሸሞንተ ቀርኒ ተቃዋሚ የብለን ንገዝኡ ዝፀዋዓና ንኸዱ ኤርትራዊ ግን ክኾኑ ኣለዎ። ካብዞም ተካላት ኣትማን ዘርኢ ዘይብሉ ሰብ ክኾን ኣለዎ ኣነ ክኸዶ። ኤርትራዊ እንድሕር ሕር ኮይኑ ኣብ ኤርትራ እንድሕር ዓብዪ ኣነ ንሰብ ዝኣነ ትኽእል ገዝኡ ምስኡ እየ ድሓድር። እዚ ሓቀኛ ኣነ ስኽፍ ድብለኒ ይብል። ተቃዋሚ የብለን። እንታይ እዩ ተቃዋሚ? ንዓይ እንታይ ገይርኒ? ንመን እዩ ዝቃወም ዘሎ? ንዓይ ነቦይ ነደይ ተቃዋሚ። ነቲ ሓሳብ ኣብቲ ሃገር ዘሎ ተቃዋሚ ኦኬ። ኣነ ደጊፈ ኦኬ። ደጋፊ ኢሉ ንዓይ ኣውፃንን። ናብ መን ክሓድር ሓወይ? እንተመፂኦም እንታይ ደሕድሮም ኣነ? ዋ ሕድሮም ኣሕዋተይ። እዚ ዝስቕልካ ደይኮን ሕንቅል ሕንቅሊተይ እዩ። ናይ ሓሳብ ጉዳይ፣ ናይ ሓሳብ ጉዳይ ካብ ሓሳብ ኢና ንገጥሞ ዘለና እምበር ብኸራ ብኸልቴሎ ብጥርሙዝ ገለመለ እዚ ምፅኻ ግን እዚ ትግራዋይ እምበር ኤርትራ ከምኡ ገይሩ ይሓርድ። ትማሊ ተሓረደ ኣነ ርግፀኛ 99.9 ትግራዋይ ትግራዋይ እዩ ንኤርትራዊ ሓሪድዎ። ስለምንታይ ኢና ግን ሓድነትና ስለ ዘፍኮስና ጥራይ። ስለምንታይ? ምክንያቱ ገዛና ስለ ዝኸፈትና ሕማቓት ስለ ዝኾንና ጥራይ። ንምንታይ ኢና ግን ነዞም ተጋሩ መሜና ምውፃእ ንስእኖም? ብትግራዋይ ሰብ ሕረግ ሕረም ሎሚ ናትና ስንፍና እዩ። ስንፍና ናትና እዩ። ኤርትራዊ ኣብ ከምኡ ኣይዋፈርን እዩ። ፍተዎ ጽልዎ ኣይዋፈርን እዩ። ከምኡ ሓውኻ ኣይቀትልን እዩ። ቀደም ኣይተቃተልናን ኣብ ኤርትራ። ኣእምሮ ዝሰሓተ ተኮይኑ ምናልባሽ ጥዑይ ሰብ ግን ኤርትራዊ ኣብ ምሕራድ ኣይዋፈርን፣ ኣብ ምቕታል ኣይዋፈርን። ሕር ኤርትራዊ እንድሕር ኮይኑ ነፍሲ ወከፍ ዝዓበናሉ 1 ሜትሮ ካራ ሒዝና ዓቢና ግን ሰብ ሃሪምና ኣይንፈልጥን ኢና። ሰብ ሃሪምና ኣይንፈልጥን ኢና። ከም ደለካ እውን ክተሪኦ ኣይትደልን ኢኻ። ኩሉ ሽጉጥ ዝዓጠቐ ሓላፊ ነዲ ቅድሚኡ ዘሎ ድዩ ዝሓርደሉ? ኖ፣ ዝቐትለሉ ኣይኮነን። ንጸላኢ እምበር ንሓዊ ኣይኮነን ዝዓጠቕ። ዋላ ምስ ሽጉጡ ከሎ ጸሪፍካዮ በቲ ሽጉጥ ኣይሃርመካ እዩ። ነታ ሽጉጥ ኣጋጢሙ ብኢዱ ፈሓር ክብል ይኸውን። ከምኡ ኸኣ እዩ እቲ ኤርትራዊ ዝበሃል። እዚኦም ግን ተጋሪኦም ኣነ ወዲ ለተ ዶ፣ ኣነ ወዲ ለተፈሽ ዶ፣ ኣነ ወዲ ረፈሽ ዶ፣ ኣነ ወዲ ረፈሽ ዶ ኣለኹም ረኣዩ። ግን መን እዩ ካብዚኦም ዝብሎም፣ ካብዞም ፖስት ገይርኩሞም ዘለኹም ሓደ ካብኦም ዝሃረመ እንድሕር ኣሎ ሓደ ትግራዋይ ይርከብ። ርግጸኛ እየ። ትግራዋይ ክዛረብ ከሎ ቺፕስ ፈልጦ ኣብ ርእሰይ ገና ክጅምር ከሎ ገና ክዛረብ ከሎ ኣነ ሪጀክት ገብረሉ ናሕቲ ሓንጎል። ትግራዋይ ክመስል ከሎ ተመን መሲሉ ቆቢዕ ውፅእ ኢሉ ኣትወካ ትግራዋይ ቁልቁል ኣፍካ ድፈእ ኣብልካ እዩ፣ ካልእ ትርጉም የብሉን። ስለዚ ተጋሩ ኣብ ማእኸልና ኣትዮም ኣለዉ እሞ ነቶም ተጋሩ ነውፅእ። እቶም ኤርትራውያን ከለና ነዚ እሾኽ ንዘርኦ ዘለና ግን ዓፀብቲ ንሕና ኢና። ሓትነና ኣይትኽፈሎ፣ ኣቦና ኣይክፈሎ፣ ኣሕኮና ኣይክፈሎ። ፍተውዎ፣ ፅልእዎ፣ ነፍሲ ወከፍ ባዕሉ ቁሕማ። እንታይ ገደሰና ግን ኣብ ከምኡ ንኣቱ? እስኪ ከምኡ ይነቱ። ፀፀቡቑ ንዝራእ። ስርናይ ንዝራእ እሞ ስርናይ ክንዓፅድ ኢና። ሰላም ንዝራእ እሞ ሰላም ክንዓፅድ ኢና። ነንሕድሕድና ኤርትራውያን ደባእሲ የብልናን ኣብ ስደት ሕጂ። ምእንቲ ርእሱ እቲ ግዜ እውን ኣኺሉ እዩ፣ እቲ ናይ ስደት ዓድና ንምለሶ ቀሪቡ። ዓድኻ ተመሊስካ ሓንቲ ታኒካ መሸላ ዘሪእኻ ሓንቲ ኩንታል ክልተ ኩንታል መሸላ ትረኽበላ ዓዲ ኣለና። እዚ ደኹራ ዓዲ ኣለና፣ ድሕብን ዓዲ ኣለና፣ ዓዲ ጀጋኑ ኣለና፣ ዓዲ ሕጊ ኣለና። ጓል ተዓሚፃ ኣይትፈልጡ፣ ጓል ተሓሪዳ፣ ጓል ተሃሪሙ። ዓዲ ድራኾሲ እዚአን ኩለን ኣብዚ ዘለዋ ኣምቡላንሳት ኮና ናይ ፖሊስ ናይ እስራኤል ሓንቲ መኪና ናይ ፖሊስ ኤርትራ ተዝኾን ቀደም ሓኒቓ ዓንቀረቢት እያ ተምሃሎት ንሰብ። ብኸምኡ ከዓ ትሕሎ ኤርትራ። ስለዚ ብሕጊ ዓድና ክንኩራዕ ኣለና። ኣብ ሃይማኖት ይኹን ኣብ ፖለቲካ ይኹን መንግስትና ኩሉ ግዜ ነታ ሃገር ከም ብሌን ዓይኑ ድሕልዋ እዩ። ሕራይ ኣነ ናተይ እዚ ኣይደለኹሞ እቲ መንግስቲ ግደፍዎ። ሓሳዊ በልዎ፣ ሰራቂ በልዎ፣ ብኣፍኩም ጥራይ ክኸውን ኣሎ። ብሓሳብ ጥራይ ከዓ ክኸውን ኣሎ እምበር እዚ ስቕ ኢልካ ኣብ ሰብ ምቕታል፣ ኣብ ሰብ ምሕራድ፣ ኣብ ቆልዓ ሰበይቲ እዚ ናይ ትግራይ ልኡኽ እዩ። ትግራዎት ከዓ ልክዕ ከምዚ ገይሮምልና ስለ ዘለዉ ሕጂ ናይ መወዳእታ እያ ግን ድሕሪ እዚኣ ግን ኣይትርእዩ ኣለኹም ረኣዩ። ድሕሪ እዚኣ ኣይፍጠርን እዩ ከምዚ ሕጂ። እዚኣ ሓንቲ ናይ መወዳእታ ናይ ትግራይ ኣብዛ ሃይማኖት ኣትዮም ኣለዉ። ድሕሪ እዚኣ ግን ካልእ ፖለቲካ ኣይፍጠርን እዩ ሕጂ። እዚኣ ናይ መወዳእታ ፖለቲካ ክንስዕራ ግን እዛ ናይ ሃይማኖት ግን ቅድም ቅድም ቀዳድም መራሕቲ ሃይማኖትና ንፉዓት በላሕቲ ምኽንያቱ ኣቕሽሽቲ ናትኩም ብግቡእ ኣለልዩ። ብግቡእ ኣለሊኹም ከዓ እዚ ዓዱ ኣይኮነን፣ ወዲ ዓድና ኣይኮነን። ቻው፣ ኣነ ወዲ ጋሽ ባርካ እያ ተልካ ትቐሺ መን ኣለዉ ደቂ ጋሽ ባርካ ትፈልጦ? ወዲ መን እዩ? ሕተትዎም ከምኡ ጌርኩም። ኣብኡ ዝዓበዩ ድዮም? እንታይ ገበን ኣሎ? ምኽንያቱ ኣብ ኤርትራ ክንደይ ገበን ኣቢሶም ዝመፁ ኣለዉ። ክንደይ ገበናት ፈፂሞም ዝመፁ ኣለዉ። ንሳቶም ከማን ሰብ ናብ ኤርትራ ከይሓልፉ ብመን ይዕሰቡ? ምስ መን ይራኸቡ? እዚ መፅናዕቲ ንዓኹም ከማን እኹል እዩ። ብሓደ ዲያቆን ብሓደ ንስኻ ብኡ ዝኾንካ ሰብ ተፅንዕ ኢኻ። ኣፅኒዕኻ ኣብ ግብሪ ግን ውዓሎ። እክብ ኣቢልካ እቲ ሓቂ ኩሉ ምንጪ ምስ ኣምፃእኻ እዝን እዝን እዚ ዝቐሺ እዚ እዚ። ምክንያቱ ነቶም ካልኦት ከይተቁስል ክትብል፣ ነቶም ካልኦት ከተድሕን ክትብል እዚ እዩ። ኣልየ በል ገለመለ ገለመለ እሞ ኣልየ ደኣ ብትግራይ ዶ ኣልየ በል። ተመን ደኣ ከይነኸሰካ ደይከይድ። ምክንያቱ ሳህራን ኣብ ማይ እንዳዓበየ ተመንሲ እቲ ሓደ ቀትል እቲ ሓደ ይቀትል ይበሃል። እንድሕር ኣትዩ ሰላሕ እንዳበለ ስርሑ ይገድፍን እዩ። ኣብ መንጎና ኸዓ ተጋሩ ኣቲና ኣለና። ኤሪትራውያን እንተኮይንና ከዓ ኣብ ስርናይ ምዝራእ ንዋፈር፣ ንጠንቀቕ። ሓደራ፣ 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 ሓደራ። ንሕና ደቂ መን ኢና ቅድም ንፍለጥ። ደቂ ሓንቲ ስድራ ኢና። ደቂ ሓንቲ ማህፀን ኢና። ኣደ ሓደ ሓደ ዝኸፈለት፣ ኣደ 10 10 ዝኸፈለት፣ ኣቦኣን ኣዲኣን ዝተመንጠለት ኣላ ብዝኽድምና ዝዓበየት። ደቃ ብምልኦም ፀኒታ ዓይና ዝዓወረት ኣደ ኣላ። ስለዚ ንምንታይ ኢና በዛ ሃገር እዚኣ ንፃወት? ንምንታይ ኢና ኣሽካዕላል ንፃወት? በዚ መንግስቲ ዓቕሙ ገብር ኣሎ። እቲ መንግስቲ ዝገብሮ ደገፍካዮ ደገፍካዮ፣ ግን ኣብዚ ደገ መፂኻ ሓውኻ ዘተሃራርም ዘባእስን ዘተሓማምን ግን የብልካን። ሓቀኛ እንድሕር ኮንካ ዋላ ካህን ኩን ዋላ ዓለም ኩሎም እዞም ኣቕሽሽቲ ኣንፃር መንግስቲ ዝግስግሱን ኩሎም 80 ካብ 100 እንዳልካ እንተበልክዎም ናይ ተጋሩ ባህሪ ዘለዎም ወይ ናይ ተጋሩ ዕስብነት ዘለዎም እዮም። ስለዚ ንሕና ፀላእትና እንተፈሊጥና እኹል እዩ። እቶም መራሕቲ ሃይማኖት ብፍላይ ከዓ እቲ ቤተክርስትያን ኣፅርይዎ፣ ኣፅርይዎ። ድሓር ኣብ ቤተክርስትያን በትሪ ልዒልኩም ከዓ ይተሃራረሙ። ንኣቡነ እንጦንዮስ እዝግዮ ክብል እየ፣ ኣብ ገዛኻ እዝግዮ በለሉ፣ ሓወልቲ ግበረሉ። ክገብር እየ ተኢልካ ግበር ትም ኢልካ ረኣዮ በሎ። ስለዚ ኣብ ከምኡ ቅድሚኡ ዝነበረ ባእሲ እውን ስለ ዝረኣናዮ ጥንቅቕ እንተበልና ይሓይሽ እሞ፣ ሕጂ እንታይ እያ ትብል ዘላ ኣርእስትና? ስራሕ ንሰራሒኡ እሾኽ ከዓ ንዘራኢ። ሓደራ፣ ሓደራ ኣብ እሾኽ ምዝራእ ኣይንዋፈር። ስርናይ ንዝራእ እሞ ስርናይ ክንዓፅድ ኢና፣ ሰላም ንዝራእ እሞ ሰላም ክንዓፅድ ኢና። ኩሉ ህይወትና ካብ ስራሕ ንዋፈር፣ ኩሉ ህይወትና ካብ ሰላም ንዋፈር። ስለምንታይ ኣነ ክኣቱ ከለኹ ኩሉ ግዜ ሰላም ሰላም ዝብለኩም? ሰላም ልዕሊ ማንም ዝኸበረት ኣብ ዓለም፣ ልዕሊ ማንም ክቡር ዋጋ ዝኸፈለላ ህዝቢ ኤርትራ። ኣነ ድሕር ኣይብለሉን፣ እዚ ናተይ። ንሰላም ልዕሊ ማንም ክቡር ዋጋ ዝኸፈለላ ህዝቢ ኤርትራ። ሰላም ሲኒ እዩ ኣደ 10 10 ከፊላ፣ ኣደ ሓደ ሓደ ከፊላ ሰላም ንክብል እዩ። ስለዚ ልዕሊ እዚ ዋጋ እዚኣ ዝኸፈለላ ዝኾነ ህዝቢ ኣብ ዓለም የለን። ስለዚ ሰላም ዝዘርእኻ ሰላም ዓፅድ እሞ ሰላም ንግበር፣ ሰላም ንዝራእ። ኣብ ሰላም ምዝራእ እንተተዋፈርና ከዓ ሰላም ክንዓፅድ ባህሪ እዩ እሞ ናይ ሎሚ ምሸት መደብና መደብ ደቂ ሓደ ልቢ ስራሕ ንሰራሒኡ እሾኽ ከዓ ንዘርኣዩ እዩ ዝበሃል ኣዘራርባ። ንለባም ኣምተሉ ንዓሻ ደርጓሓሉ እሞ ክንደየናይ ከይትስሕትዎ። ምናልባት ናይ ሎሚ ምሸት ቀዳማይ ክፋል በዚ ክንዛዝም ኢና። ኣብዚ ዝመፅእ ዘሎ ምናልባት ዕድል ተለኩም ብዛዕባ እዚ ጉዳይ እዚ ኣጥቢቕና ክንደጋግሞ እንተኢልኩም ፅባሕ ካልኣይ ክፋል እውን ክንገብረሉ ኢና። ፅን ኢልኩም ዝሰማዕኩም ነገር ኣዝየ የመስግነኩም፣ ኣዝየ የኽብረኩም። ስለዚ ከምቲ ኩሉ ግዜ ንብሎ ክብርን ሞገስን ንጀጋኑ ሰማእታትና። ሰበይቲ እናሃረምካ፣ ሰበይቲ እናቐተልካ፣ ሓውኻ እናቐተልካ እውን ኣይኮነን እቲ ክብሪ። ጀጋኑ ሰማእታትና ክኸብሩን ክምጎሱን እንድሕር ኮይኖም ስራሕ ጀጋኑ ክንሰርሕ ኣለና። ስድራ ጀጋኑ ክንኣሊ ኣለና። ደቂ ጀጋኑ ክነዕቢ ኣለና። ብኸምኡ እዮም ዝሕበኑ። ስለዚ እዚ ሰንደቕ ዕላማ እዚ ስቕ ኢሉ ኣይኮነን ተኸፊሉ፣ ዋንኡ ኣለዎ፣ ዋናታት ኣለዎ። እዚ ህዝቢ እዚ ኸዓ ዋንኡ። ስንኩላትና ምንኣስ ሰማእታትና ክንብል ከለና ዓይኒ ዝነበሮም ዓይኒ ዘይብሎም፣ እዝኒ ዝነበሮም እዝኒ ዘይብሎም፣ መብልዒ ኢድ ዝነበሮም መብልዒ ኢድ ዘይብሎም፣ እግሪ ዝነበሮም እግሪ ዘይብሎም ኣየ እንዳበሉ ዝነብሩ እዮም። ንዖም ከዓ ክብርን ሞሳን ሓበን ንሰማዓዮም። ንዖም እውን ቁሊሕ ክንብሎም ግባእ ታሪኾም። ስለዚ ከምቲ ወትሩ ኩሉ ግዜ ክብርን ሞገስን ንዖም እውን ይኹን። ወትሩ ዓወት ንህዝብን መንግስትን። ዓወተ እግሪ ርሒብ ገቢል ኤሪትሪያ።